أنا يبل أنا قتال أنا يبل أنا مود حامط أنا يبل أحقول ملو دوز بلا أتعبوا متكلو أنا والده زي سكر حتوري بلوم ودي إري أنا يبل أنا دلاي سناي أنا يا زيت بلانت زي بحاري بدك موش تنفحو تغناري أنا انت الكحت تقام اللو مش لوسخة سنف كويلو أنا يبل قزم كمن بسا أنا انت الكحت يبلون أبسا أنا يبل أنت حادد بي أنا يبل كلنا تكعبي أنا يبل كلنا تكعبي أنا يبل أنت حادد بي أنا يبل حادنتك يعبي أنا تلك يبلون أبسا أنا يبل قزم كمن بسا قويتا قدلي أنت قويتا فنان أنا تلك سايكونن نتعنان زنق فتحي زغنعك خمقنان أنا يبل أنت نخصصنا قويتا قدلي أنت قويتا فنان أنا تلك أيكونن نتعنان زنق فتحي زغنعك خمقنان أنا يبل أنت نخصصنا أنا يبل أنت إريتراوي أنا يبل سببا مرهاوي أنا تلك يبلون أبسا أنا يبل قوزن كمن نسا كالومي مع سخوين واسا تفالين كان بخاب برات مفراسة سعير كايرم بخاب وشتغن بدرجة حقنات كعبي أنا بتحبن أنت حد اللبي كلنا تكعبي أنا تلك يقولون أبسا قواسي كمن بسا أنت إريتراوي سببا مرحاوي أنا تلك يقولون أبسا قواسي كمن بسا سلام تخطاتلت نايز channel كما يتخونو تبوكت كونو ناي وتر تمنيتان بحقنانيو لومون كم وتروا قداسن وانا وانت حستوتات حزنا لكم متسينا لنا كسامو داتا نايز مدام سانا كتصنحو بخبرنا قدمكم لايك قبرو شير قبرو ريتوغم من حسابكم من دما قلسو اقداسن مساتن مهارن تحستوتات حزنا لكم متسينا لنا عاخم بك ازبالنا كبزوح قرقيرنا فتشنان داخلنا زمتانايو I hope نتي زلو حبريتا دما صبوك سامودا تتخطاتيلكم كنت مهارولو مهارة حسب بزوح كلوناي so مجمريا what's going on بتي دراما دي نحن بلو ولا مالت معلتي شدشتك زيزك اير مرقصي نا امريكا نجمر and specifically the status of Tehran's enriched uranium, which the United States wants back. Iran does not have a nuclear weapon, and they've agreed to that. Iran's agreed to that, and they've agreed to it very powerfully. They've agreed to give us back the nuclear dust that's way underground because of the attack we made with the B-2 bomber. So we have a lot of agreement with Iran. كم تري وزن لهم انتهي زبلنا زلو بريزنتنا أمريكا إيران نيكولار يبلان نتيزر كابد ما فتحت مريتنا غبيرنا يزلنا ببomباتات غير تحت مريتي تغبير زلو نعوك بناد ما تسمامي عمال لو يبلالو بخالا زراربا كوينا توديو thank you very much فيلم توديا غغزانا نخيد غغزاهم كيدو خلاص بسلامة تويز بلزلو مين انتاكم زارب زلو سلدي فلت مراحي مرة يكبيدنا عالمنا ازي كبيد وازلو نسبزي بخميك ترجمه تدخل what exactly is he saying in time alotyu navigotyu what is the next step just people cannot grasp انتاي زبلهم زلو حنساب قليبل next قليبل دحريو قبلي صنحيلو دما قجفنا وتادرا منقسقاس قبرالو እነዚያ ክብል ጸኒሁ ግምጥል ኢሉ ድማ ካብቲ ንገብሮ ዘለና ደብዳብሲ ትብሎኬት ዝያዳ ውጽኢት ከምጻልና ጀሚሩ ይብላሎ እዚ ማለት ድማ again I'm going to give you ولا ኮዩ ዓለም መትሐዝሲ ኢና ትሉ ዘላ መራሒና ረኺብና ዘለና ኣብዚ ስምዕዋ እንታይ ኢሉ ለብዚ ቀረባ Strait of Hormuz blockade proving more effective than bombs. Well, US President Donald Trump claims that it is. The blockade is maybe more powerful than the bombing, if you want to know the truth. We're very close to making a deal with Iran. The United States has broadened its scope and widened its efforts beyond the blockade of Iranian ports. They now claim that they will target all Iranian-linked ships worldwide, not just near Hormuz. US forces are also tracking and intercepting ships suspected of supporting Iran, including so-called dark fleet vessels operating outside international norms. Senior US officials have reinforced that message.
ሕጂ እንታይና ንሰምዕ ዘለና ኣብዚ ዶናልድ ትራምፕ ካብቲ ን4 መዓልቲ ከም ሕሱም ደብዲብና ንኢራን ድማ ደሲሜይትድ ዝገበርናያ ኣንበርኪኽናያ ወላ ሓንቲ የብሎም እንዲል ክገብሩ ድማ ይልምኑና ኣለዉ ኢሉ ነዊሕ እዋን ቀፂሉ ሕጂ ድማ እዘን 3 መዓልታት ወይ 2 መዓልታት ጀሚሩ ዘሎ ብሎኬድ ዕፅዋ ናይ ኢራን ካብቲ ነር ናይ 4 መዓልቲ ዝደብደብናዮ ዝያዳ ውፅኢት ረኺብናሉ ለና ይብል ኣሎ ሕጂ ዕለት 17 ወርሒ 4 2026 ዝተገበረ ኢንተርቪው እዩ ማለት ብዕለትን ብመዓልትን ብሰዓታትን ክትፈልዮ ኣለካ መርገፂ ናቱ ኣብ መዓልቲ ይኹን ኣብ ሰዓታት ስለ ዝቀያየር ብዕለት ስፔሲፊክ ክልና ሓስካዩ ኮይኑ ዘሎ እንታይ ማለት እዩ ሕጂ እንድሕር ከምኡ እንተዝኸውን ነይሩ ናይ ብሓቂ ሕጂ ዝገብሮ ዘሎ ብመደብን ብስትራቴጂን ብፕላንን ዝግበር ነይሩ ተዝኸውን ቅድሚ ደብዳብ ምክያድካ ብከምዚ ደሞ ይመሓሸካን ነዛ ሕጂ ትገብራ ዘለካ ቬኔዙዌላ ፈቲንካያ ነርካ ትሰርሕ ምዃናን ትዕውት ምዃናን ተትፈልጥ ነርካ ቅድሚ እቲ ኩናት ምጅማርካ ሓደ ገጅፍ ኣርማገደን ዝበሃል ከምዚ ገጅፍ ኣርማዳ መራኽብዶ ገሎዶ ሕንጂ ድማ ኣኪድካ ነርካ ቅድሚ ኩናት መኽፋትካ ብኸምኡ እንተትጅምር ኣብ ማይ ኣዋፃእካን ገለ ካብቲ ናትካ ስታፍ ከምኡ ኢሉ ዘማኽረካ ይረኸብካ እንዲኻ man the guy is like መደብ ህፃናት ኢና ረኺብና ዘለና እዮም ዝብልዎ ዘለዉ ኦኬ እዚያ ዝብላ ዘሎ ግን ቁሩብ ካልእ ትርጉም ኣለዋ ምክንያቱ he is not only referring ነቲ ምስ ኢራን ዝኸዶ ዘሎ ኩነታት ጥራይ ኣይኮነን እታ ኩናት ካልእ መልክዕ ነይርዋ እዛ ሕጂ ዝገብራ ዘሎ ብፍላይ ድማ ካብ ኢራን ዝሰገረት ስጉምቲ ኣለዋ እዮም ዝብሉ ዘለዉ ምክንያቱ እንታይ ማለት እዩ ናበይ ክኸይድ ስለ ዝደለየ እዩ ከምኡ ዝገብር ዘሎ እንድሕር ኢልኩም let's go ኣብዚ ስምዕዎ Trump just moments ago, earlier today, Secretary of War Preet Hegseth affirming that China will not back Iran by supplying weapons to use against the United States. Watch. Well, as you know, President Trump has a very strong and direct relationship with President Xi, and they've communicated on that, and China has assured us that that indeed is not going to happen, and in the spirit of the meeting they'll have next month. Financial Times reporting that Iran... I have a great relationship, as you know, with President Xi, and I look forward to being there. We have a very special relationship, so I look forward to being in China. እዚ ዘረባ እዚ ካበይ ድመፅእ ዘሎ እዩ ፕሬዚደንት ናይ ኣሜሪካ ኩሉ ግዜ ምስ ቻይና ፅቡቅ ዝምድናን ምሕዝነትን ከም ዘለዎ ዶናልድ ትራምፕ ፕሬዚደንት ሺ ድማ ዓብይ ክብሪ ስለ ዘለዎ ኣነ ዝበልክዎ እዩ ዝገብር ካብ ሓሳበይ ኣይወፅን እዩ ዝብል ስለዚ እዛ ዘረባ እዚኣ ካበይ ዝመፀት እያ ስለምንታይ እዩ ከምኡ ዝሕተት ዘሎ ስለምንታይ ናብ ቻይና ናይ ኢራን ጉዳይ ከይተወደአ እቲ ጉዳይ ናብ ቻይና ዘስግርዎ ዘለዉ ዝብል ወል ሓደ ሓበሬታ ተረኺቡ ስለ ዝቐነየ ኢለን ቅነ ከጉርዑ እዮም ቀንዮም ዘለዉ I want to ask you, you're this U.S.-China correspondent for the Financial Times, and you've got some really important new reporting, which I briefly mentioned at the top of the show, but hugely significant. You're reporting that Iran is using a Chinese spy satellite to target U.S. bases. Okay, explain what you know and the obvious thing here about why this is so important. እዛ ዘረባ እዚኣ ብብዙሕ ሚድያታት እያ ክትዝረብ ቀኒያ ሕጂ ድማ ዳርጋ ናብ ዝተጨበጠ ነገር ዝበፅሐ ይመስል እንታይ እዮም ዝብሉ ዘለዉ ከምኡ ስለ ዘጋጠመ ኣይኮነን እታ ድራማ ናብ ቻይና ገፃ ክሰግርያ ስለምንታይ ምዃኑ ድማ ከርእየኩም እየ ብዓብዪቲ ኩናት ናይ ኢራን እውን ምስ ቻይና እንታይ ዘተሓዝ ከም ዘለዎ ናው እንታይ ይብሉ ኣለዉ ለንቀነ ከም ዝተረጋገፀ ድብዎ ዘለዉ ኢራን ነቲ ቤይዛት ናይ ኣሜሪካ ኣብ ስዑድያ ዝነበረ ኣብ ቀጠር ዝነበረ ኣብ ባሕሬን ዝነበረ ኣብ ኩዌት ዝነበረ ኣብ ጆርዳን ዝነበረ ኣብ ኢማራት ዝነበረ ኮታስ ኣብ ኩሉ ቦታ ዝነበረ ዓነውነው ዘበልዎ ወላ እውን ኣብ ኢራቅ ዝነበረ ኤግዛክትሊ ዕላማታት ዳሃርምዎ ዝነበሩ ናይ ቻይና ሳተላይት ይጥቀሙ ስለ ዝነበሩ እዮም ቅድሚ እንታይ ኢለምና ነይሮም ናይ ፑቲንን ናይ ራሽያን እዩ ነይሩ ዝጥቀም ነይሩ እስኻ እቲ ኩናት ናብ ራሽያ ንዩክሬን ንምሕጋዝ ገለ ነገር ደልዮም ስለ ዝነበሩ ሕጂ ናብ ቻይና ይቕይርዋ ኣለዉ ምክንያቱ ትውግእ ናበይ ተደልዩ ስለ ዘሎ እዩ እዚ ሲግናል እዩ again ኩሉ ግዜ ክንርድኦ ክንከል ኣለና ናበይ ገጾም ከሰጋግር ወይ ደልዩ ከም ዘለዎ እቲ ኩናት ወይ እንተወሓደት ፕሮፓጋንዳ ናይ ኩናት ቀስ ብቐስ ካብ ኢራን ናበይ ከተሰጋግሮ ትፍትን ኣለኻ እዩ Well, I think the important point, Aaron, is that in recent weeks and even last year, we've had stories about Chinese satellite companies providing satellite imagery to the Iranians. But those are actually pictures they then transmit across. What we have here is the Iranians have signed a contract with a relatively new Chinese company called Empasat. And that contract gives the Iranians, the Iranian military specifically, not only access to the satellite, they essentially can control the satellite. They input task orders. They tell the satellite where to look, when to look. And you know, we obtained information showing what they were looking at and what they asked the satellite to do. And we found that they targeted or they looked down on American US targets in the region, particularly last month. We have data for about a week. And they then hit some of those targets after they had looked down on them. And so I think this is very consequential because what we know is how the Chinese are providing.
ሕጂ እንታይ እዮም ዝብሉ ዘለዉ ኣሪናኩም ነርና ኢና እቲ ኣተሓራርማ ናይቲ በይዛት ናይ ኣሜሪካ ብዙሕ ሕቶታት ዘላዓል ምዃኑን ኢራን ጥራይ በይና ጌራቶ ንኽብሉ ነቲ ናቶም ዛንታ እውን ኣይጥዕምኒ እንታይ ዝብል ዘሎ ሕጂ ቅድሚ እቲ ኩናት ምጅማሩ እውን እንተኾነ ሳተላይት ኢሜጅስ ቻይና እናረኣየት ኣብ ፐብሊክ ዲስኮርስ ወይ ከዓ ኣብ ሶሻል ሚድያ ትዝርግሖ ነራ ኣዝዩ ኣገዳሲ ምንቅስቃሳት ናይ ኣሜሪካ መራኸቢ ናይ ኣሜሪካ ምድላዋት ናቶም ነፈርቲ ናቶም ኩሉ ስኢላ ኣብ ሶሻል ሚድያ ኣብ ሓደ ሚድያ ተውርዶ ነራ ንኢራን ድማ ብቐጥታ ትባላ ከይትበሃል ኣብ ፐብሊክሊ ከም ዝርከብ ትገብሮ ነራ እዩ ዝበሃል ነይሩ ካብኡ ዝሓለፈ ኢና ሕጂ ንርኢ ዘለና እዚ ድማ መንግስቲ ኢራን ቅድሚ እቲ ኩናት ምስ ሓንቲ ካምፓኒ ናይ ቻይና ከም ተሰማምዐን ኤግዛክትሊ ሰራዊት ናይ ኤርትራ ናይ እቲ በይዛት ናይ ኣሜሪካ ኣብ ማእከላይ ምብራቅ ዘሎ ምንቅስቃሳት ናቱ ኩሉ ኩነታት ናቱ ርያ ንኣብነት ቅድሚ ሕጂ ኣርእየኩም ነረ እቲ ኣዝዩ ክቡር ኣሰትስ ናቶም ክህረም ከሎ ኤግዛክትሊ ኣብ መሬት ከም ዘሎ ከመይ ገይሮም ፈሊጦም ዝብል ዘረባ ሓደ ካብቲ ብዙሕ ዝዝረበሉ ዘሎ ኣርስቲ እንታይ ብዛዕባ እንታይ ይዛረባ ኣለኹ ኣብዚ ኣርእየኩም ነረ ኣብ ስዑድያ ዘሎ ኤርቤዝ እዚ ፕሪንስ ሱልጣን ኤርቤዝ ዝበሃል እዚ ቦታ እዚ ኤግዛክትሊ እተን ነፈርቲ ኣብቲ ቦታ ከም ዘለዋ ንሶም ከጥቅዑ ከለዉ ኣበይ ቦታ ኣብቲ ኤርቤዝ እውን ኤግዛክትሊ ኣበይ ናይ ቦታ ኮፍ ኢለን ከም ዘለዋ ከመይ ጌርካ ፈሊጥካ ትሓርም ነቲ ካብቲ ኩሉ ዘሎ ዕላማታት ድማ መሪፅካ ምህራም ንኣብነት እዚኣ ትሪእዋ ዘለኹም ራዳርያ ነፋሪት እያ ራዳርያ ድማ ኣብ ሰማይ ከይዳ ዝበለፀ ሓበሬታ ምንቅስቃሳት ናይቲ ሚሳይላት ይኹን ምንቅስቃሳት ናይ ኢራን ኩሉ ካብ ርሑቕ ቦታ ስኢላ ነቲ ኤር ዲፈንስ ሲስተም ናቶም ይኹን ሚሳይላት ናቶም ይኹን መጥቃዕቲ ናቶም ንኩሉ ሓበሬታ ትቦም ዝነበረት እያ ዋጋ ናይ እዚኣ ነፋሪት ክትከዓ እንድሕር ፈቲንካ ኣብዚ ሕጂ እዋን ማለት እዩ ከባቢ 16 ዝኾና ነፈርቲ ኣለዋ ኣሜሪካ ዳርጋ ሙሉእ ዓለም ከምዚ ሓንቲ ካብዚኣተን ድማ ከባቢ 700 ሚልዮን እያ ዋጋ ናታ ዝትመን ኢንፋክት ኣሜሪካ ኣብዚ እዋን እዚ ኣይትሰርሖን እያ ስለዚ ከም ብሓድሽ እያ እቲ መስርሕ ክጅምሮ ዘለዋ እዩ ዝበሃል እንታይ ማለት እዩ ናይ ብሓቂ ዘገርም ብቅዓት ብዘለዎ መንገዲ እዮም ዝሓርሙና ነይሮም እዚ ሸለል ኢልካ ክሕለፍ ዝኽእል ዘይኮነ ኮንሲኮንሻል ምስ ቻይና ብትክክል ክንረዳዳሉን ክንዘራረበሉን ዘለና እዩ ዝብል ዘረባ እዮም ዘተንብሁ ዘለዉ ዶናልድ ትራምፕ ግን ምስታ ዘላቶ ኩነታትን ምስ ብዙሓት ተባኢሱ ስለ ዘሎ ስለዘይተዋፅኦ ምስ ፕሬዚደንት ሺ ዕርክነት ኣለኒ ብላ ይብላል ሓሶት ዊ ኖው ዳት እዚኣ ነገር እዚኣ ሸለል ክብልዋ ከም ዘይኮኑ ልዕሊ ኩሉ ስለምንታይ እዚአን ተሃሪመን ጥራይ ዝሕመሞም እንዲ ዘሎ ኢራን ካብ ምህራማ ጥራይ ደይኮነ ክሳብ ክንደይ ትርቀት ናይ ቴክኖሎጂ ናይ ቻይና ከምኡ ድማ ናይ ኢራን ንኣሜሪካ ኣብቲ ዘሕምማ ቦታታት ኖርማል ተራ ነገር ዘይኮነ ኣብ ዘሕምማ ቦታታት ኣብ ኣዝዩ ክቡር ዕላማታት ይሃርምዋ ምህላዎም እሞ ከዓ ፕሪሳይስሊ ሓደ ድሮን መፂኡ ነዚ 30,000 ዋጉ ናይ 700 ሚልዮን ነፋሪት ክዕንወልካ ከሎ ጥራይ ዘይኮነሲ ከመይ ገይሩ ኤግዛክትሊ ክሃርማ ክኢሉ ንኣብነት 10 ግዜ 10 ሚሳይል ተኩሳ ሓንቲ በታብቲ ቦታ ተኩሳ ሓንቲ እንተረኺባ ኦኬ ሓንቲ ድሮን ተኩስካ ግን ኤግዛክትሊ ነታ ዕላማኻ ተሃርመልካ እንተላ ክልተ ድሮን ተኩሶም ኣብቲ ኤምባሲ ናይ ስዑድያ ዝበሃል ትዝክርዎ ተኮንኩም ኣምፅልኩም ነይረ ክልተ ድሮን ናይ ኢራንሲ ብሓንቲ ቦታ ሃሪመን ነቲ ኤምባሲ ናይ ኣሜሪካ ኣብ ስዑድያ ይዕንዮሞ ጥራይ ዘይኮኑሲ ቀጥታ ኣብታ ናይ ሲኣይኤ ሰክሽን ናይ ስለያ ሓበሬታ ዝሕዝ ኣብቲ ቦታቲ ከቢድ ዝኾነ ዕንወት ከም ዘውረዱን ብማኢድ ዝቁፅር ናይ ኣሜሪካ ወታደራትን ስታፍን ኣብ ዝነበሩሉ ግዜ ስራሕ ከም ዝገበሩን እዚ ድማ ኖርማል መጥቃዕቲ ከም ዘይነበረ ረቂቕ ስለያዊ ሓበሬታ ተዋሂቦም ከም ዝነበረ የተነጊሩ ነይሩ እንታይ ንርኢ ዘለና ደጊሞም ደጋጊሞም እቲ ኩነታት ናይ ኢራንን ናይ ቻይናን ዋላ እኳ ብቐጥታ ከተሓሕዝዎ እንተዘይከኣሉ ብዙሕ ዘተሓሕዝዎ ኣለዎም ሓንቲ ግን ክበኩም እየ ኩሉ ግዜ ኣብዚ ቻነል እዚ ዜና ጥራይ ኮንኩም ትርእዩ ዘለኹም ዲስ ኢዝ ቢዮንድ ዜና ተዲኹም ቢዮንድ ዜና ካብ ዜና ዝሓለፈ እዩ ስለምንታይ መብዛሕቲ ግዜ እቲ ዜና ክነግረና ዘይደሊ ሓበሬታ እውን ንደሊ ኢና ንሕና ንኣብነት War. For 46 days, every headline, every briefing, every news anchor has told you the same story. America is fighting Iran. Warships in the Persian Gulf, bombs on Iranian cities, missiles on American bases, a blockade that started 2 days ago and is now choking off Iranian ports. Iran versus America. The simple version. Here's what that story is missing. 97% of the oil Iran is selling right now, every barrel, every tanker, every transaction is going to one country. Not 40-something countries. Not 10 countries. One. That country is not the United States. That country is not Saudi Arabia or France or Germany or any of the Gulf states. That country is China. And once you understand that simple fact that almost every drop of Iranian oil currently being pumped, shipped, and sold is flowing directly to Beijing, the entire shape of this is extremely important information and they always want to cover this. نزي كتريو كم زي تخلكو قبرو خيام زدليو. زخولو كوينات إيران أمريكان مجمريا إسرائيل جميرات كوينات تريو لهم كوينات أمريكان إيران يوم زبلوه
ምዕራባዊ ናይ ኣሜሪካ ሚድያ ይከም ዝብል ኩናት ናይ ኣሜሪካን ኢራንን ዝጀመረቶ ኩናት እስራኤል እያ ስለዚ እስራኤል ተውፃ ካብቲ ኢኩዌሽን እስራኤል ኣብ ሊባኖስ ኣብ ጋዛ ኣብ ካልእ ዕንደራታታ ክትቅፅል ምንታ ንኣሜሪካ ትንክሳ ትገድፋሾ ሓደ ካልኣይ ኩናት ኢራንን ኣሜሪካን ኣይኮነን እዚ ኩናት እዚ ኢራን ምስ ቻይና ዝነበራ ዝምድና ንምብታኽ ዝተገበረ ኩናት እዩ ብኩሉ መንገዲ ክንሪኦ ኢና ብፍላይ እዚ ሕጂ በፅሒ ዘሎ ገፅ ናይ ብሎኬድ ዝገብርዎ ዘሎ ምዕንቃፍ ብዘይ ቃል ዓለም ንቻይና ታርጌት ዝገበረ ካብ ንኢራን ንላዕሊ እዮም ዝብሉ ዘሎ ብርግፅ ቻይና ነቲ ነዳዲ ናይ ኢራን ከም ብካልእ ክትከኦ ትኽእል እያ ንኣብነት ፑቲን ክቦም ከም ዝኽእልን ካልኦት ክቦም ከም ዝኽእሉ ነጊሮም ኣለዉ ይግዳስ እቲ መስርሕ ኪንኡ ዝኸደ እዩ ምክንያቱ እቲ ነዳዲ ናይ ቻይና ኣብዚኹም ትሪእዎ ዘለኹም እቲ ነዳዲ ናይ ኢራን 97% ነዳዲ ናይ ኢራን ናብ ቻይና ይድሽየጥ እዚኣ ጥራይ ክነግርኩም ከለዉ ሓንቲ ነገር ጎዲላታ ኣላ እሳ ድማ ክሽየጥ ከሎ ድማ ብዶላር ኣይኮነን ዝሽየጥ ስለዚ ፔትሮ ዮሃን ይበሃል ብናይ ቻይና ባጤራ ይሽየጥ ዘሎ ብዩዋን እዩ ዝኽፈል ዘሎ ብዶላር ኣይኮነን ስለዚ ዓብይ መቕደጥ በመቃይሮ እዩ ተገይሩ ዘሎ እቲ ነዳዲ ትሪእዎ ዘለኹም ዝኸይድ ዘሎ ናብ ቻይና ዝኸይድ ዘሎ ቻይና እውን ናብ ኢራን ትሸጦ ዘላ እቲ ንግዲ ዳርጋ ልክዕ ከምቲ ናይ ራሻ ካብ ዶላር ወፃኢ እዩ እዚ ነገር እዚ ድማ ኣብዚ ቦታ እዚ ኢራን ድሕሪ ስዒራቶም ወፂኣ ወሽመጥ ሕርሙዝ ክትቋፀሮ እንድሕር ክኢላ ነተን ካልኦት ሃገራት እውን ከምኡ ከተገድደን ትኽእል እያ ዝብል ዘረኣይ ስለዚ ናብ ኢራን ታርጌት ገይሮሞ ዘሎ ክጅምርዎ ከለዉ ካልእ ዕላማ እዩ ነይሩ ብመሰረቱ እቲ ብናይ ቻይና ባጤራ ዝሽየጥ ዘሎ ንምስባር እዩ ነይሩ ሕጂ ግን ከምቲ ዝደልይዎ ይኸደሎም ስለዘየለ እንተወሓደ እቲ ንግዲ ጠጠው ከብልዎ ኣለዎ ስለዚ ንቻይና ንምሕናቅ እዩ ሕጂ ዝግበር ዘሎ ኩናት ትሽጣራ ድማ ከም ንሪኦ ኣለና ንኢራን ከምበርካ ብኩናት ኣይተኻለን ወላ እውን ብኩናት ንኢራን ተሃረምና እያ ንቻይና ኢና ነርብሕ ዘለና ንሕና ንዳኸም ኣለና ኣፅዋር ንውዳእ ኣለና ቴክኖሎጂ ነጥፋ ኣለና ጉልበትና ነጥፋ ኣለና ዕዳ ንኣቱ ኣለና ቻይና ግን ብማዕዶ ኮይኑ ይኸስበልና ኣሎ ሓንቲ ስለዘይከስር ዘሎ ንዓና ድማ መመሊስ ናብ ግድጋት ከም ንኣቱ ይገብረና ኣሎ ስለዚ ንዓታቶም እውን ክንኮልፎም ኣለና ካብ ዝብል ተበገሰይ እቲ ካልኣይ ድሕሪ 4 መዓልቲ በፂሖሞ ዘለዎ ስጉምቲ እዚ እንታይ ዘርእየካ ኣብ መንጎ ቻይናን ኣሜሪካን ብድሕሪ መጋረጃ ብኢድ ኣዙር ቀጥታ ንቐጥታ ክዋግኡ ስለ ዘይደልዩ ዘሎ ጎቦ እናኸዱ እዮም ዝዋግኡ ዘለዉ እዚ ድማ ቬኔዙዌላ ርኢናዮ ቅድሚ ሕጂ ድማ ናብ መን ሰጊሩ ኣሎ ንሪኦ ኣለና ናብ ኢራን ሰጊሩ ኣሎ who is the next መን እዩ ኔክስት ክኸውን I don't know but always resource ዘለወን ምስ ቻይና ድማ ቀጥታዊ ንግዲ ዝገብራ ዘሎ ሃገራት ታርጌት ክኾነ it could be let's say ኣንጎላ ኦልሬዲ እኳ ገይሮሞ DRC ርኢናዮ መን ኣሎ ፀጋታት ዘለዎ ሃገር ብዶላርን ብገለን ብካልእ ባጤራ ምስ ቻይና ፅቡቅ ዝምድና ዘሎ ሳውት ኣፍሪካ is in a big target right now ምክንያቱ ደቡብ ኣፍሪካ ስትራቴጂካዊት ሃገር እያ ካብ ኣሜሪካ ክትፍትናላ ምስ ቻይና ድማ ቅርበት ዘለዎ ንግዲ ትገብራላ ደቡብ ኣፍሪካ ብፍላይ ኢሎን ማስክ ሙሉእ መዓልቲ ክዛረብ ዝውዕል ዘሎ ስለዚ ኣገይን ከምቲ ኣቀዲምና ፕሬዚደንት ኢሳያስ ነጊሩ ነይሩ መነመን ታርጌት ክኾና ዝኽእላ ዝበሃል ነይሩ መን እዩ ክኸውን ኔክስት ታርጌት ንምግማት ኢና ንርኢ ዘለና ቻይናውያን ከወልሓንቲ ድዮም ዘይገብሩ ዘለዉ እንድሕር ኢልኩም no they are doing actually ንኣሜሪካ ይፈታትንዋ ከም ዘለዉ ይንገር ኣሎ ሓደ ካብኡ እዚኣ ቅድሚ ቁርብ ተለይ ሰዓታት ዝመፃየን እንታይ እዮም ዝብሉ ዘለዉ ዘን ነፈርቲ እዚአን ናይ ፅዕነት ነፈርቲ እንድየን 4 Chinese cargo planes allegedly switched off their transponders and landed in Iran within the last 48 hours reportedly carrying arms and ammunition the flights went dark mid-route ስለዚ ነፈርቲ እዚአን ካብ ቻይና ተበጊሰን ነቲ ናይ ራዳር ናተን ኣጥፊአን 4 ነፈርቲየን ናብ ኢራን ከም ዝኸዳ ኣብ ዝሓለፈ 48 ሰዓታት እንታይ ከም ፀዓና ድማ ፍሉጥ እዮም ዝብሉ ዘለዉ ረቂቕ ቴክኖሎጂ ወይ እውን ኣፅዋሪ ክኸውን ዝኽእል እዮም ዝብሉ ዘለዉ ስለዚ ኣገይን ነቲ ቲዮሪ ናብ ቻይና ገፁ ዘተኮረ ዘረባ ከም ንሪኦ ዘለና ብተደጋጋሚ ዝመፅእ ዘሎ እዚ እውን ኣካል ናይቲ ክልቲአን ሃገራት ናሕቲ ደም ዝጠማመታሉ ዘለዋ እየን እምበኣር ከምዚ እንድሕሪ ሽግር ኣሎ ኮይኑ ንቻይና ድማ ታርጌት ክገብሩ ይሓስቡ እንተለዉ ኣብዚያ ንእሽተይ ሓንቲ በዝገደፍልኩም ናባኸን ከይድ that you saw the satellite look at that were targeted. One of the crucial places here is at airbase in Saudi Arabia, which Iran has targeted at least twice, and with devastating precision, right? Devastating precision on one of those key command and control spy planes, right? Where they didn't just hit the plane on the runway, they hit the part of the plane where the controls were. Obviously incredible precision on that. How was the satellite used for those? Do you understand? Well, what we were able to ascertain, both in terms ስለዚ ከም ትሪእዎ ዘለኹም ብፍላይ ኣብዛ ሳውዲ ኣረቢያ ፕሪንስ
سلطان ايربيز بحال زتجبري ناي بحكي devastating يبلو له ازيو كبيد رقق زخونه الامو زفلته ني امريكا دما كحمما زخاله مدقعت استجبري ازي شلل الكاك سجر زلو يكون معناته ناي بحكي كبيد زخونه مدقعتي كم زغبروا لومن كم زحسيو من يزنجر زلو بزي منقد دما امريكا نزي قداي زي شلل كتب لا ايتخلنيا ولا كانوا جزيو فحفح الواسل زلو كتب مساسل تفتنا لكن ني تشاينا تارجت تاثير لا كم زلو يزنجر زلو تشاينا دما برقص دحر زخلو كل زي زغبر زلو نابኦም ገጹ ምዃኑ ንሕና ተረዲና ሎ ግደፍ ቻይና ፊሎዞፍን ሳይኮሎጂን ከም በብዝውዕሉ ሰባት ናበይ ገጹ ይኸይድ ከም ዘሎ ተረዲዎም ኣሎ ናው ዶናልድ ትራምፕ ግን ኣተኩረናቱ ናብ ኩሉ ንጹር ኣይኮነን ምክንያቱ ኣብ ከምዚ ዓይነት ጉዳይ ኣሜሪካውያን እንታይ እዮም ዝገብሩ ንቻይና ከነፅልዋ እዮም ዝፍትኑ ዶናልድ ትራምፕ ግን ኣጋጣሚ እቲ ከምኡ ዓይነት ኢንሳይት ኣይተዋህቦን እቲ ከምኡ ዓይነት ብልሒ ኣይተዋህቦን እዩ ዝበሃል ኣሜሪካውያን ድማ በዚ እዮም ዝሓዝኑ So in less than an hour, the Pentagon is set to give an update on Operation Epic Fury as European leaders push to cut the U.S. out of the Strait of Hormuz. Meantime, President Trump is calling out our allies for not jumping in to back America in the fight against Iran. We've had no help, zero, from NATO. We're there for them, they're not there for us. And they should have been better. They should have said, we'll send somebody. It's a small operation compared to a big operation. But NATO was not there for us. And listen to this. كم تري وزلهم إمتحاناتو أزيو لعل كم زلو بناتو أزيو تقطع كم زلو يزنقر زلو نحنا زخلو بعلو زفترو شقر بعلو زجمرو كوينات بعلو زفترو عقرقر واش ما تحرموز مستخفته مستعاتوه مجمريا نابز كوينات خيدالو غيدي نقرومن زخونا خي نقروم علامون تايون من تاي خيدالو كي نقروم زجمرو كوينات أبقونو آتيوم زي تواقو لحرد ما بسن كتيد زفترو عقرقر زتعاتوه زي يخفتكم نيلو دما مصوم زقبرو زلو ناي بحق نيتو زحفرن نتنيتو زبال دما كعنو يزحسب زلو يمزولو زلو شنو حليفهم دما ما راحتنا نيتو وني ملسولو لو And they failed. That's how US President Donald Trump described NATO. The test here being NATO's response to the US-Israel war against Iran. I don't know what it is, but we were not helped by NATO, that I can tell you. Trump has been making threats to leave NATO since at least 2018. During his first term, he said he would withdraw the US over defense spending. And in 2026, when the US and Israel attacked Iran, NATO allies refused to get involved because NATO sees itself as a defensive alliance. Trump is upset because he thinks the alliance is supposed to come and join the U.S. in invading other countries or doing other things. It's not what NATO does. NATO is a self-defense organization. It doesn't help an aggressor. Does that mean እንታይ እዮም ዝብሉ ዘለዉ ዶናልድ ትራምፕ ነቲ ኔቶ እውን ብትክክል ዝተረድኦ ይመስለናን ይብሉ ኔቶ ማለት ዲፈንስ እዩ ናይ ምክልኻል ኦርጋናይዜሽን እዩ 10 ግዜ ነቶም ኔቶ ስለ ዘዳኸምካ ይሰልጠካ ኣሎ ማለት ኣይኮነን ንሱ ባዕሉ ዓንዲሩ ዝገብሮ ዘሎ ኩናት ክሕግዝዎ ይክእሉን እዮም ግን ብመሰረቱ ሎሚ ይኮነን ጀሚሩ ካብ 2018 ጀሚሩ ንኔቶ ከፍርሶ ትርጉም የብሉን ንሕና በይና ንኸፍሎ ዘለና ቶም ካልኦት ሳክት ተመጫዕቲ እዮም ወይ ከዓ ፍሪ ራይደርስ እዮም ምሳና ተፀጊዖም ዝበልዑ እምበር ከበርክቱ ዝኽእሉ ከላኸሉ ዝኽእሉ ይኮኑ እናበለ ክዝንጥሎምን ክፀርፎምን ዓመታት ዝገበረ እዩ ሕጂ ድማ ኣቆጥዕዎ ዘሎ ባዕሉ ንዖም ከይተወገሱ ዝገበሮ ኩናት ኣብ ጎኑ ዘያተው ስለ ዝኾነ እዩ ዝብል ዘሎ እዚ ድማ ኣገይን ኣብ መንጎ ኔቶ ሜምበርስ ከቢድ ዝኾነ ስጉምቲ ፈጢሩ ከም ዘሎ እዩ ዝንገር ዘሎ በዚ ዝተበገሰ ኔቶ ክፈርስ ክኽእልዶ ዝብል ዘረባ pressure from Washington, France and Spain blocked American military aircraft from flying through their airspace, describing it as unjustifiable. Other allies refused to send warships to help reopen the Strait of Hormuz, saying, "This is not our war. We have not started it." Then there's Greenland. Trump has been wanting to buy it for years and considers it a national security necessity because of its strategic location and resources. In January 2026, European allies made it clear they wouldn't allow it and even sent military support to Greenland to show their readiness to defend it. ሕጂ ከም ትሪእዎ ዘለኹም ካልኣይቲ ዓብዪ ምስ ኔቶ ዘባትኹም ዝበሃል ዘሎ እዚ ግሪንላንድ ዝበሃል እዩ ብርግፅ ዶናልድ ትራምፕ በብዙሕ መንገዲ ኣብዚ ኩናት ናይ ኢራን ስፔንን ፍራንስን ብፍላይ ዋላ እውን ጥልያን ወሲኽካ ክለኣየሮም ከም ዝኸልከልዎ ኤርቤዝ ናቶም እውን ክጥቀም ከም ዝኸልከልዎ ነቲ ኩናት ከካይድ ምክንያቱ ዓበይቲ ሎጂስቲክስ ናይቲ ኩናት ካብ ኤሮጳ እዩ ዝብገስ ስለዚ ንዑ ስለ ዝኸልከልዎ ትቁጥዕ ናቱ ሰማይ ደይቡ ዘሎ ብፍላይ እቲ ናይ ስፔን ፔድሮ ሳንቼዝ ንዶናልድ ትራምፕን እስራኤልን ብምቅዋም ኖርማሊ ነዚኦም ክልተ ነተንያሁ እንተተቃዊምካ ኣብ ስልጣንካ ሓደጋ እዩ ዝመፀካ ሎሚ ንሱ ንነተንያሁ ብምቅዋሙ ዝበለፀ ደገፍ ኣብ ስፔን ክረክብ ክኢሉ ኣሎ ናው እንተ ሓደ ሓድሽ ተራእዩ ዘይፍለጥ ትረንድ ጀሚሩ ዘሎ እዮም ዝብሉ ዘለዉ ንእስራኤል ክትቃወም ምጅማር ቀደም ዕድመ ስልጣንካ ከብቅዕ እንተደልዩ ጥራይ ነይሩ ሎሚ
እስራኤል ኣመና ስለተጸልአት ስታቲስቲካሊ ድማ ብኩሉ መንገድና ተጸልአ ስለትመጽእ ዘላ ነዚ ነተንያሁ ምድጋፍ እዩ ዕድመ ስልጣንካ ዝቐትል ንነተንያሁ ምቋም ሂሮ እዩ ዝገብረካ ናይ ህዝቢ ሂሮ that's why ድማ ሳንቼዝ ካብ መጀመርያ ተረዲዋ ነዚያ ፖፑላሪቲ ናቷ ብስፔን ብደረጃ ዓለም ብቻይና ብግሎባል ሳውስ ኣብ ላቲን አሜሪካ ዓቢ ግኑን ክብሪ ዘለዎ መራሒ ስፔን ድማ ካብቲ ቀደምቲ ዝነበራ ዝናን ክብርን ዝለዓለ ክብሪ ኣብ ኤውሮጳ ዝወሃበ ዘሎ ስፔን ቁጠባናቱ ድማ ጽቡቕ ኣሎ ብግምጣ ሕጂ ፍራንስ ተገብራሎ ማክሮን ቀስ እናበለ ናብ ስፔን ይኸይድ ኣሎ ምክንያቱ ንኤውሮጳ ነዚ ዝመውት ዘሎ ነተንያሁ ምድጋፍ ክልክመካ ጥራይ እዩ ልክዕ ከም ንዩክሬን ደጊፎም ዝሞቱ ፖለቲከኛታት ነተንያሁ ድማ ክልክመካ ጥራይ ዝኽእል ብህዝቢ ዝተጸልአ መራሒ እዩ that's why እዚ ሕጂ ንሪኦ ዘለና ዓቢ ሞመንቶስ ሽፍት ዘጋጥም ዘሎ መራሕቲ ናይ ኤውሮጳ ድማ ይርድኦም ኣሎ ናይ ጣልያን ጆርጆ ሜሎኒ ለንቀን እንታይ ገይራ ስሒባ ኢዳ ክስሕብ ጀሚራ because she knows for a fact ነተንያሁ ምድጋፍ ንዶናልድ ትራምፕ ምድጋፍ ሓደጋ ምዃኑ ኣብነት ንመን ሪያሳ መሓዛዝ ዝነበረ ናይ ሃንጋሪ ቪክተር ኦርባን ብገፊሕ ተሳዒሩ ተዋሪዱ ካብ ስልጣኑ ተኣልዩ ድሕሪ 16 ዓመት ዓብ ደገፍ ዝነበሮ ዝበሃል ዝነበረ ዶናልድ ትራምፕ ድማ ካብ ምድጋፉ ዝኣክል ምክትል ፕሬዚደንት ክጉስግሰሉ ሰዲድሉ ነይሩ ስለዚ ከምዚ ዓይነት ጌምስ ንእስራኤልን ነተንያሁን ድማ ዓርኮም እዩ ነይሩ ንክልቲኦም ብገጅፍ ተሳዒሮም ምስተኣለዩ ኩላ ፖለቲከኛ ተረዲዋ ኣሎ ምስ ነተንያሁ ምጽጋዕ ንእስራኤል ንነተንያሁ ምድጋፍ ማለት ዕድመ ስልጣንካ በዓልካ ካብ ብህዝብኻ ከምኡ ድማ ብዘይ ክብሪ ብውርደት ንሓደ ጀኖሳይድ ዝገብር ዘሎ መንግስቲ ምድጋፍ ሓደጋ ስለ ዝኾነ ካብ ነተንያሁን ዶናልድ ትራምፕን ምርሓቕ ኣብቲ ፖለቲካ ዘዋፅእ እናኾነ ይመጽእ ኣሎ እዚኣ ድማ እታ ዝኸበደት እያ ሕጂ let's shift the whole focus ምክንያቱ እቲ ፖለቲካዊ ዳይናሚክስ እንታይ ይመስል ኣሎ ክንርኢና ሓደ ካብቲ ዝብልዎ ዘለው ኣብዚ ስሙ under a hostile occupation. Israeli occupation of the United States government. Israel controls our government. Israel controls our government. Control and influence and manipulate our system. Ruled and controlled and manipulated by the nation state of Israel. They are vampires. They suck our blood. They suck the life out of this country. We cannot be slaves to Israel. I'm not a slave to Israel. Iran does not have a nuclear weapon. Iran did not have a nuclear arsenal. እንታይ ከሪአኩም ደሊ I mean these people እዚ ትሰምዕዎ ዘለኹም ታሪኻዊ ዘረባ እዩ እዚኣ ትዛረብ ዘላ ኣና ካስፔራንያ ትበሃል በትሪ እንጨይቲ ሓዛቢትኩም ሓንቲ እንጨይቲ ኖርማል እንድሕር ሒዝኩም ብክልተ ጫፋት ናተራዩዋ ብክልተ ጫፋት ኢትኩም ግበርዋ ኣብቲ ክልተ ጫፋት ኣብቲ ጸጋምን የማንን ኢትኩም ኣብቲ ሓደ እዚኣያ ኣብቲ ካልኣይ ድማ ትወዲዩ ኒክ ፌንተስ በሃል እዚኦም ሰባት እዚኣቶም ኣብ ፖለቲካ ኣብ ክልተ ጫፍ ናይ ፖለቲካ ወሪዶም ዘለው እዩ የማንን ጸጋምን ዝበሃል ራይት ኤንድ ሌፍት ዝበሃል ዊንግ ኣሎ ፖለቲካ ክልቲኦም ኣብ መንጎ ዘይኮነስ ኣብ ክልተ ጫፋት ኮፍ ዝበሉ እዮም ንሳ ኣብ ጸጋም ጫፍ ኮፍ ዝበለት ዴሞክራትያ ጫፍ ድማ leftist ዴሞክራት ትበሃል ካብቶም ኣኽረርቲ ትበሃል እያ ንሱ ድማ ካብቶም ራይት ዊንግ ዝበሃሉ ኣኽረርቲ ፀዓዱ ድማ እዩ ክልቲኦም ኣብ ፖለቲካ ብፍጹም ኣይራኸቡን እዮም ክልቲኦም ግን ሓደ መዝሙር ይዝምሩ ኣለዉ እንታይ ዝብል እዩ ዝኸ ንሕና ጸላኢና ነተንያሁን መንግስቲ እስራኤልን እዩ ንኣሜሪካ ዝሰርቃን ዝቐትላን ዘሎ ንሱ እዩ እዚ ማለት ኣብ ፖለቲካ ካታስትሮፍ ንእስራኤልን ንነተንያሁን ዘይደልዮ ነገር እንተሎ እዚ እዩ ሌፍት ኤንድ ራይት ክረዳዱ የብሎምን እዩ ትገይም ፖለቲካ ዴሞክራሲ ብኸመይ ይሰርሕ ጫፍ የማንን ጸጋምን ብፍጹም ዘረዳዱ ነጥቢ የብሎምን ኣብ መንጎ ሰንተር ሌፍት ኤንድ ሰንተር ራይት ክረዳዱ ይኽእሉ እዮም ብዙሕ ዝፈላለዮም ኣለዎም ግን ዘራኽቦም ኣለዎ ክልተ ጫፋት ናይ ፖለቲካ መጀመርያ ኣብቲ ጫፋት ብዙሕ ሰብ ከይህሉ ኢኻ ትደሊ ብዝተኻለ መንገዲ ኣብቲ ክልተ ጫፋት ክህልወካ የብሉን ኩሉ ሰብ ኣብ ክልተ ጫፋት ተኸይዱ ፖላራይዝድ ሶሳይቲ ዝበሃል ኣብዚ እዋን እዚ ኣብ ኣሜሪካ the highest polarization ጫፍ ንጫፍ እዮም ዘለዉ ኣብ ክልተ ጫፋት ኮፍ ኢሎም ከሎ ኣብ ጉዳይ ናይ ኣሜሪካ ብፍጹም ዘይረዳዱ ሎሚ ዘረዳዶም ነጥቢ ተረኺቡ ኣሎ ንሱ ድማ እስራኤል ዝበሃል ዝሰርቀና ዘሎን ዘባእሰና ዘሎን ሽግርናን ጸገምናን ካብኣይ ድብገስ ኣብ ዘይንደልዮ ኩናት መዓት ገንዘብ ከም ንኸስር እቲ ገንዘብ ኣብ ኣሜሪካ ክኸውን ዝግብኦ ዘጥፍኣልና ዘሎ እስራኤል እያ ዝብል ይሓብሩ ኣለዉ እቶም ብየማን ገይረልኩም ዘለኹ መዓት ጳጳስ ፖፕ ሊዮ እውን ወሲኽካ ማለት እዚኦም ኩሎም ብዘካ እቲ ጳጳስ ኩሎም ናይ የማናይ ክንፊ ፖለቲከኛታትን ሚድያ ፐርሶናሊቲን እዮም ብምሉኦም እዚኣቶም ንዶናልድ ትራምፕን ንማጋን እስራኤል ኣብ ኣሜሪካ ዘለዋ ፅልዋን ይቃወሙ ኣለዉ and it's just about time እስራኤል ዘለዋ ክብሪ ዝነበራ ፀወታታት ክንድምንታይ ሓደጋ ይመፁ ከም ዘሎ ከምዚ ሓደ ከምሲን ዝብልዎ ኣብ ሱዳን ከለዎም ዝክርዎ ተኺግሞ ኣብ ሳዋ ግጭፍ ንፋስ ዝመፅእ ካብ ርሑቕ ትሪዮ ፀልሚቱ ዝመፅእ ከምኡ ዓይነት ህቦብላ ይመፅእ ኣሎ ንእስራኤል እዮም ዝብሉ ዘለዉ ወልሲ
بخمي كم زخيد نايزوم كلت زربا حد عينت لك كمزي تصحيف استوهبهم غيرهم زاربهم هلاهم دما نبزو حسابات زغرمي كوين زلو كلت يوم دما اسرائيل كندربيا لنا ترايم زو Leader of Iran promulgated a fatwa. He had put out a fatwa against nuclear weapons. We had to join Israel's war of choice. A war of choice. That's what this is. The real threat to America is from Israel. Our alliance with Israel as an existential threat to the United States. They will nuke the entire world. Israel is the biggest threat to world peace. Let us never forget who the real enemy. So لك بيلا جيرو مكانا بيرو ما بستفل عليه بوتا استزارب وزربايو كنت تمساسلك قالات الرير زخونه ناي مودعتا ناي مبتاخ عينت قالات انصار اسرائيل ينقر سلو اسرائيل نزير يولو انت جيرو مالو اسرائيل نحنا عند صلاتنا من يوم يلم مالو ابز خريكم this is it ابز سمعج A lot of people say Zionist, and I think that gets confusing. And I'm not against all Jews, but إسرائيل ليستار لهم 10 top 10 prominent anti-Semitic influencers زبلوا لهم. سلازي كم تريوز لهم بتوم 10 زبلوهم من يوم طريقهم حنت سويدناوي تقول على لا تفلت واتانا جرين انرجي تبال من يوم زولوا جوتنبرغ I don't know تقول كالي تزلا مالتي. إسا حنت كابتن ناقصة قداي ازدقفت يا قدم global warming لما لا أبوتات بزويات تصرح نيرا جن هيمانيستيك تاسسبان لو تقول ولا أبقلي تقانون أنت نبرت حجة أبز قدانا يقصد ما بزح كامبين يا جيرا قدام إسرائيلوين دقفوان يروين بحرقنا نصارهم كينا زوم 10 تريوم زلهم تم تارجت تزخونيهم بجك كان الساتهم كالوت كلهم نماغان دونالد ترامب أو موزلويهم سلازي كلهم طريقهم أقول لكم زنيك نيك فونتس بال نتا أنا كاسبراني عند إني قماريم زي قرفوا I don't know بحفشة تاكو كارلسون لكم كينس أون سالتكم برا بعيد كيرو مالو تجيبس أوي بس من زبلو كوميديان الله and then تقدم يزولو دما أزيها حتى من سلاونا أمريكا زنبريو زياتهم تم كندي نسرائيل لتصابوا وازلويهم تايم زبلون كا Swedish climate activist Greta Thunberg يتبال كم زنا جبروا زياتهم نعناتهم كأن سلعتنا يوم زبلوا تفلتوا ياهم زيا أبزنا قضاء بزح سرحة سريعة بزح وقتات يكفيلات له of course Ken's own and تاكو كارلسون توم كلتين إسرائيل هجر ما دونالد ترامب قربته زغلت وزلوا يوم and it's just an amazing thing. دونالد ترامب نفس السلطان زاد يبو خاصة من بارو ميتذكر بعلاتهم قص قسم يمدي يبون لهم رما كم تازا ده يبناكا أبتنا يكلم بوتها مل سكاينا يبلو ولو by the way تاكا كارلسون حنتي استراتيجي تغطي له أبزا سمعوه famously irreligious man, just not that interested, basically secular, a product of his time and place. If you doubt that, some of the funniest clips ever of Donald Trump, and this is not a criticism, they're legit funny, are him being interviewed during the 2016 campaign and asked basic questions like, what's your favorite book of the Bible? To which he says, with some confusion, well, the Bible, maybe unaware there are component books to it. So Donald Trump is not someone who traditionally... Donald Trump, ኣብ ታሪኹ ክርስቲያን ኣይኮነን ኢሉ ማለት ብክርስትና ይፃወትዩ ይጥቀመልዩ ንክርስቲያን ድማ ስለምታይ ይድግፎ ነይሮም እዚኦም ኩሎም ተልኩም ወላ ክርስቲያን ስለምታይ ንድግፎ ነይርና ገለ እንተልካ ምክንያቱ ነቲ ናይ ክርስቲያን ነገራት ይድግፍ ስለ ዝነበረ ንኣብነት እቶም ኮንሰርቫቲቭ ክርስቲያንስ እዚ ምንፃል ጥንሳይ ይድግፎን እዮም ከምኡ ድማ እዚ ናይ ግብረ ሰዶማውነት ምስፍሕፋሕ ግብረ ሰዶም ኣብ ናይ ካቶሊክ ቤተክርስትያን ኣትዮም ናይ ኦርቶዶክስ ቤተክርስትያን ኣትዮም ኣብ ናይ ፕሮቴስታንት ቤተክርስትያን ኣትዮም ቃል ኪዳን ክኣስሩ ይኽእሉ እዮም መሰል ስለ ዘለዎም ገለ ድብል ዘረባታት እዩ ዝመፅእ ነይሩ ቆልዑ ድማ ፀውቶኦም ክቕይሩ ይኽእሉ እዮም ብላብላ እዚ ኩሉ እዚ ንስድራ ቤታት ደሰንብድ እዩ ነይሩ ብፍላይ እቶም ኣብ ኣምላኽ ኣሚኖም ዝኸዱ እስላም ይኹን ክርስቲያን ካቶሊክ ይኹን ወላ ኦርቶዶክስ ወላ ፕሮቴስታንት ንኩሎም ደሰንብድ እዩ ነይሩ that's why ከም ዶናልድ ትራምፕ ዝኣመሰለ ወላ ባፉን ወላ ዓንጃል ይኹን ካብቶም ካልኦት ነቲ ንሶም ዝደልይዎ ቫልዩስ ክከላኸለሉ እየ ስለ ዝበለ ይድግፎ ነይሮም ዓሻ ምዃኑ ኣብ ክርስትና እውን ብሱል ከም ዘይኮነ ይፈልጡ ነይሮም ክሳብ ቶም ዘለውና ጆ ባይደንን ካማላ ሃሪስን ንሶም እዮም ክልተ ምርጫ እዮም ዘለውና ኣይና ይሕሸና ይትሕቶ ክልተ ዘይጥዑያት ምርጫ እንተቐሪቦም ልካ እንታይ ክገብር ኣለካ ሓዲኦም ናይ ግድን ክትመርፅ ኣለካ ብግምጣሉ እንተደይ መሪፅካ ድማ እቲ ስኻ ዘይትደልዮ እንተመፅኡ ኣብ ሂወትካ ሓደጋ ክገብረልካ እዩ that's why ድማ ዶናልድ ትራምፕ ዝመረፅዎ ሰብ ኩሉ ስለ ዝፈቱ ኣይኮነን that's why ድማ ሎሚ ካብቲ ዝበሎ መብፃዕታት ይወፅእ ስለ ዘሎ ድማ ንዑ ንምውዳቕ የብሉ ኣለዉ ካልእ ሓደ ዓብ ግንባር እዩ ዘሎ ለንቀነ ምናልባት ኣብ
እንደልኩም ይሁን ከተራኻኽብሉ ማንያቱ በዚሕና እውን ስለ ዝኾነ listen to this one ሕጂውን ሓድሽ ባስተ ጀሚሩ ኣሎ Blessed are the peacemakers, but woe to those who manipulate religion in the very name of God for their own military, economic, or political gain, dragging that which is sacred into darkness and filth. The world is being ravaged by a handful of tyrants. It is held together by a multitude of supportive brothers and sisters. The world is being ravaged by a handful of tyrants. Pope Leo is not scared of Donald Trump, and as he travels all over the world, to places like Cameroon, where he was today, he continues to preach the gospel as he sees it. Meanwhile, the Secretary of Defense, a self-avowed Christian, do what's right. The Pope has to understand that. Very simple. I have nothing against the Pope. His brothers, MAGA. يغطل له بعسناته مع مونغو كليتيوم دونالد ترامب اباس رسالة كان اباسات ليو دما علمنا not scared of Donald Trump, and as ካብ ዶናልድ ትራምፕ ፍርህ ከም ዘይብሉን ዓለምና ብውሕዳትን ንሃይማኖት ከም መሳርሒ ናይ ፖለቲካ እናተጠቀሙ ብውሕዳት ዘይሓላፍነታውያን ትብፅበፅ ኣላ እዚ ድማ ክኹነንን ኣንጻሩ ደው ክንብል ይግባእ ይብል ኣሎ እዛ ዘረባ ሕጂ እንታይ በይናይ ገይሮም ክጥምዝዋ ይፍትኑ ኣለዉ ዶናልድ ትራምፕ ርእሰ ሊቃነ ጳጳሳት ስለምንታይ ንሓደ ብዲሞክራሲያዊ መንገዲ ዝተመረፀ መራሒ ይቃወም ኣሎ ኣብ ዓለምና መዓት ዲክታተራት ከለዉ ይብል ኣሎ ንሱ ግን ዶናልድ ትራምፕ ኣይኮነን ኢሉ ንሱ ንኩሎም ውግእ ዝጅምሩ ኣምላኽሲ blessed be the peace makers ክርስቶስ ክሰብኽ ከሎሲ እቶም ንሰላም ዝደኽሙ ብሩኻት እዮም ይብሎም ወይ ይምርቖም ስለዚ ገበርቲ ሰላም ፈጠርቲ ሰላም ንሰላም ዝደኽሙ ብሩኻት እዮም እናበለ ይምርቖም እዮም ኣብቲ ማቴዎስ ምዕራፍ 5 ኣቢሉ እዩ ዘሎ መስለኒ ሓንቲ ካብተን ዝጠዓመ ጸሎታት ናይ ክርስቶስ እያ ናይ ክርስትና ወይ ናይ ክርስቶስ እንብላ እያ ሶ እንታይ ዝብል ዘሎ ከም ሓደ መርሓ ሃይማኖት ድማ ንሰላም ክሰብቕ ዝግብኦ ኣካል ናቱ ድማ ነቶም ሕማቕ ዝገብሩ ድማ ጌጋ ክብል ኣለዎ ስለዚ ስርሑ ይሰርሕ ዘሎ ርእሰ ሊቃነ ጳጳሳት ወዮ ናይ ቅዱስ መጽሓፍ ሊቅ ኮይኑ ክሰብኽ ዝቐነየ ሓደ ድማ እንታይ ገይሩለን ከነ ኣታ ናይዞም እንዳ ዶናልድ ትራምፕ ጉዶም ኣይውዳእን እዩ nationalist with a crusader tattoo on his arm is now literally coming up with his own gospel. Yesterday, in the latest of his new worship series in the Pentagon, he took the stage to recite, I can't believe I'm going to say this, a fictional Bible verse. Yes! Oh, there's, I got memorized. 17. Of the righteous man is beset on all sides by the iniquity. እዚ ትሪእዎ ዘለኹም ሚኒስተር ምክልኻል ናይ ኣሜሪካ ቅዱስ መፅሓፍ እናጠቐሰ ክዛረብ ዝፍትን ቅዱስ መፅሓፍ ኣይኮነን ዘንብብ ነይሩ ኢሎሞ ካብ ሓንቲ ፊልም ዝተወስደ ፅሑፍ ኣሎ ላይክ ናይ ቅዱስ መፅሓፍ ደይመስል ዘረባ ኮይ ካብ ቅዱስ መፅሓፍ ከም ዘንብብ ዘሎ ፅሒፎም ስለዝሃብዎ ንዑ ዘንብብ ዘሎ and it's crazy ክሳዕ ክንደይ እዞም ሰባት እዚኣቶም ተዋሳእቲ ምዃኖም ከም ዶናልድ ትራምፕ ይዋሱ ከም ዘለዎ ንፈልጥ ነርና ሕጂ ግን እዚ ኣብዚሕዎ ነይሩ ቅዱስ መጽሐፍ ናገንጸለ I was in church ኣብ ቤተክርስትያን ዝተሰበከ ኣቦቶ ከምዚ ከተባሃለ ናበለ ሰብ ረቢሽ ነይሩ ወለከ አንተ ሰብ እንታይ ኮይኑ ናበለ ውጉ እኮ ኢኻ ትመርሕ ዘለኻ ግደፈና ሰላም ሃበና ደይከውን ነገር ኣይትግበረልና ይብልዎ ነይሮም ምስማዕ አቢ ነይሩ ለካስ ቅዱስ መጽሐፍ ደይኮነ ዘንብብ ነይሩ ካብዛ ፊልም ዝተቐድሐ ነገራት ይዘንብብ ነይሩ and the pulp fiction ዲያግላ pulp ዲያግላ ትባልታ ፊልሚ ነታ ፊልሚ ትፈልጡ ድማ ዓባና ዓና እንታይ ናይ በሓቂ ውርደት ናይ ውርደት ይወሪድዎም ዘሎ ስለዚ እቲ ድራማ እቲ ጭቅጭቅ እቲ ሓሸውየ መወዳእታ የብሉን endless መወዳእታ ነዞም ወታደራት ይኻሰብኩም ዘሎ መወዳእታ ዘይብሉ ውርደት ናይ ዚያቶም እዮም ዝብሉ ዘሎ ኣብ ዝረይዎ ከመይ ገይሮም ይፃወትሉ አሚን ከም ረኺቦም ኣሜሪካ እንታይ ኢሎም ክገጥፎ ይኹም ትብል of Quentin Tarantino his brother strike down poison. Now, I'm tempted to ask for your theological take on the defense. Anyway, እቲ ጉዳይ ብዙሕ ኣብ ዲቴይል ሳይናትወን ኢና ሰብ ዘዕበደን ሰብ ዘፀለለን ጉዳይ ስለ ዝኾነ ዶናልድ ትራምፕ ሓዳፊቱ ክዕብደና ስለ ዝኽእል ንሱን እስራኤልን ብሓደ እዮም ዝጠፍኡ ዘለዉ እዩ ዝበሃል ዘሎ reached off the American people. It's not just Netanyahu. On some level, it is the Israeli people. The behavior of the Israeli government and, quite honestly, the vast majority of the Israeli population. They dehumanize us. They don't see us. They don't see Palestinians as human. I'm an awakened goy.
كم تريو زلهم قداينا إسرائيل كساك ندي كبير له مسوم دما دونالد ترامب اندا قو حفقوت يزخي زليم زبلو زلو نحنا دما دحن بس صعدا إزنا حكارت اندا قو حفكا خنبلينا نزيا كم حسمني تصرفانيرو إلان عمر يتبال ناي سومالاو مبوكل زلوان أمريكا أبال بايتيا زعبا زناي باباس اسكن تايتل. Trump and also Pete Hegseth and some of these other administration officials who've been coming out to attack the Pope as somehow not apt as a spiritual leader. Yeah, I mean, how deranged do you have to be upset with the Pope for preaching about peace and love in the spirit of Jesus Christ? And so it is telling that these people that say that they're people of faith, that they are far from being people of faith and far from practicing. انتهت بلوزلا بزعبا سلام حدا مرحاي مانوت ويكا رسالي كان باباسات بزعبا سلام سلاد السباقية كوينات اي تقور سلاد زبالة موسوت باسي انت عين الدربوش سبكت كون كتكلان لكاي هلسي باباس ويكا مرحاي مانوسي كوينات جيجايو سلام كبلسي كديتون سرعوني باباس بزعبا سلام سبقيل كانصار سلام كتزارب من كند منتاي دربوش حنقول كازك ساكناي عنجال كهونا له دي حسب كتكون لك نفس قتلتاوي قمتيهم زبلو معنات كاثوليكس كان دغفتنا دونالد ترامب يمير الكاثوليكس دما كبابي 4% نايت الكترال ابتي ريبابليكان يمزبال كبابي كاب 5 كسب 7 مليون ابيلوم زغون كاثوليك الله انس كسع كندو حيل زلو مناي مثل النيرو كسع كندو بزع زلو مناي مثل النيرو امريكا وحداتهم كوينهم سمعوا النيرو. The problem with Donald Trump is نخل سب أنصارو حدنت كم زجبر يقبر الله. زي أقول زي حجي intelligent يا. لازم كلهم نايماجا بوليتيكيا تازنبور دونالد ترامب إسرائيلاويان كحرموهم مسجمر تتولا لا حقفهم لنا. ساتهم لدونالد ترامب بحنت جيجا يكون زق أموز الله. إذا بمسرات ربح أمريكا تسرح سبا يكونن أتقلي لنا يمزولو زلوا. مالتهم سي لدونالد ترامب كم سبا يكونوا تسأليهم. تايدا أكايدا ناتو مجابريانا إسرائيل كوينو مبسعود أليمي خيس سلازلو يوم زك عموزلو سلازي مزياتهم سانك صرحز اللي تقينهم كنت كمالا مالنا تو حدا جن كنت صرفهم يبلان كنا داغمهم يبلان نتنا إسرائيل بروباغندا كن حجز يبلان أي تبلنا إسرائيل جن جنرالي إنتليجنت إسرائيل وعندما قدامي تسألوا بوليتيكيا زي رئيس سلازلو ولا قد ديمقراط أنصار يرتراتقون رئيس جن الله زربا very sharp you دونالد ترامب لما نزياس كتفعلني لزم حالي مفتتار غيبة جدما دقفتنا تبزحت كونيوم مغنياتون دونالد ترامب تسألوا سلد بزحو دونالد ترامب تسألي كابزو وانزي هيرو يخات تخون. having said that كل زن ريا زلنا ناي هاجرات عرب بسناتنا زلو كنا تقدم كرينا قداي السودان قداينا إثيوبيا قداينا تجراي عبد رام في تجراي له بعبيد ما دبلوماسينا إيرتران أكيدان إيرتران إزعج تفتيرو زلو عدلات بدهوتات إيرترا بخميك سالواي نابو كم كيدنا. Let's go. Something unusual just happened in the Horn of Africa. A major port deal between Ethiopia and Djibouti was on the table, a deal that could have changed billions of dollars in trade. But then, Ethiopia said no. Not just a small disagreement, a full rejection of the offer. And the real reason is not what most people think, because this is not just about a port. This is about power, survival, and access to the sea. So what really happened behind closed doors? Let's break it down. Right now, Ethiopia is one of the largest landlocked countries in the world. So, إذا قداي ناي بحرنا إثيوبيا ناي بحكي أجرامي كوين زلوا بفلا يزين جبت زبلو عبي أزارا بنت بخين له ساق نبينا كتريا خلها ترجمة يتبكانيا مغنياتو بعبيو تكبابينا أبزيا وانزيا انتاي كايد له كنستفل كنكلالنا مجمريا مزكنا تعازمو البانت ገመና አልባነት ነው። ዲጂታል ገመና የለውም፣ ዳታ ገመና የለውም፣ ሚስጥር የለም ማለት ነው። እኛ ጋር ገብቶ ከሚሸጥበት ዋጋ ቢያንስ 30% የዋጋ ጭማሪ እኛ ጋር ይኖረዋል። ለኢትዮጵያ የብልጽግና ጉዞ ኢትዮጵያ ዜጎቿን በበቂ መግባ ራሷን ችላ በዓለም ተወዳድራ የላቀች ሀገር ለመሆን ካሉብን ዋነኛ ማነቆች ትልቁ ችግር ወደብ አልባነት ነው። የባህር በር ጉዳይ ከዚህ ቀደም ስንለው በተገለጠና በሚታይ መንገድ አሁን ባለው ሁኔታ ምን ጫና እንዳለው ምን ችግር እንዳለው ሁሉም ሰው ያየው ይመስለኛል። ኢትዮጵያን የሚያክል ሀገር ከዚያ ሸሽታ ርቃ መኖር የህልውና ጉዳይ ነው ያስባለው ምን እንደሆነ አሁን በግልጽ ሕጂ ብዛዕባ ዴታ ፕራይቨሲ እዩ ዝዛረብ ዘሎ ሓደ ካብቲ ዝብሎ ዘሎ ባሕርን ኣብ ደገ ባሕርቲ ዘይብል ካሲ ምስጢር ናትካ ኣይሕሎን እዩ ዝብል ዘሎ ካላ ዘራርባ ብወደባት ናይ ካልኦት ክትእቱ ከለኻ እቲ ንብረት እትዎ ዘለኻ ክሪእዎ ይኽእሉ እዮም እንታይ ትእቱ ኣለኻ
እንታይ ተውፅእ ኣለኻ ክሪእ ወይም ዲጂታል ኢትዮጵያ ዲጂታል ሃገር ክንብላ ከለና እውን እቲ ኢንተርኔት ክመፅእ ከሎ ትገመድ ብካልኦት ግርባብታ ኣቢሉ ስለ ዝሓልፍ ኣብ እውን ክሪኡና ይኽእሉ እዮም ምስጢርና ይዕቀብን እዩ ፕራይቨሲናትና ይሕሎን እዩ ዝብል ዘሎ like who is he trying to fool ንመን ይክዕሹ ዝደሊ ዘሎ ንኣብነሲ ብዓሰብ ገይሩ ዝመፅእ መስመር ናይ ኢንተርኔት ኣለካ ንበሎ ካብ ዓሰብ ኣውዲ ይትበቁል ብህንዲ ኣቢሉ ወይ እውን ብኤሮጳታት ብግብፂ ኣቢሉ ዝሓልፍ ገመድ ኣይኮነን እቲ ምስጢር እኮ ኣከባቢ ኤርትራን ጅቡትን ጥራይ ኣይኮነን ዝርአ ካልኦት እውን ይርእይዎ እቲ ምስጢር እስኻ ትብሎ ዘለካ ብቀደሙ ነገሩ ኣብ ዓድኻ እንተደይገበርካ እምበር ወላ እውን ናትካ ወደብ ከተምፅኦ ከለካ ካብቲ ዝገዛእካሉ ተበጊሱ ክመፅእ ከሎ እውን ካበይ ይመፅእ ከም ዘሎ ይርአይ ናው ኢትስ ክሊር ብጅቡቲ ክትእቱ ከለካ ጅቡቲ ነዚ ምስጢር ናትካ ነዚ ኣጋጢሙካ ዘሎ ፀገም ንክትገብር ናፃ ኮይንካ በዓልካ ከተመሓድሮ ትኽእል 60 ሚታዊት ዋንነት ዘለካ ወይ እውን ቁፅፅር ዘለካ ድሌትካ ክትገብረሉ ትኽእል ኣብ ደገ ባሕሪ ስራሓሊ ኢሎምካ ኣይደልን የልካዮም ንምንታይ ኣይደልን የልዎም ኣብዚ ድማ ናይ ምስጢራውነት ናይ ኢትዮጵያ ክዕቀብ ኣይከኣልን እናበለ ዝበክ ዘሎ ምክንያቱ ኣብዚኣ ሓንቲ ትራንስሌሽን ናይዛ ዝገበራ ነዋሕ ቪድዮ ስለ ዝኾነት ኩሉ ኣይሰማዕኳን እንታይ ከም ዝበለ ስምዕዎ ቁልፊ መተሓላለፊ ባሕርታት ከም ኢትዮጵያ ዝበለ ዓቕሚ ብዘለወን ሃገራት ክሕለው ይግባእ ክብል ተዛሪቡ ደቀቕቲ ሃገራት ወሰንቲ ዝኾኑ መተሓላለፊ ኣፍ ደገታት ባሕሪ ክሕልው ስለ ዘይከኣሉ ከም ኢትዮጵያ ዝኣመሳሰለ ዓቕሚ ዘለወን ሃገራት ክሳተፋ ከም ዝግባእ እዩ እቲ ቀዳማይ ሚኒስትር ኢትዮጵያ ተዛሪቡ ዘሎ ቀዳማይ ሚኒስትር ኣብይ ኣሕመድ ኣብ ሰሙን እዚ ምስ ብሄራዊ መደበር ቴሌቭዥን ኢቲቪ ኣብ ዘካየዱ ቃለ ምሕተቱ ጉዳይ ኣፍ ደገ ባሕሪ ኢትዮጵያ ብተኽእሎ መጠን ብሰላም ክፍታሕ እንተዘይኮይኑ ግን ግድን ክኸውን እዩ ዘለዎ ክብል ተዛሪቡ ኣሎ ቀንዲ ነጥብታት ቃለ ምሕተት ኣብይ ኣሕመድ ክቕላዕ እንከሎ ኢትዮጵያ ዜጋታታ ብእኹል ክትምግብ ርእሳ ክትክእልን ኣብ ዓለም ተወዳዳሪት ክትከውንን ካብ ዘለውዋ ማሕለኻታት እቲ ዝዓበየ ወደብ ኣልቦነት ምዃኑ ገሊጹ ነዚ ድማ ከምቲ ወትሩ ዝብሎ ምስ ጉዳይ ህልውና ተኣሳሲርዎ ኣሎ መስመራት ገመድ ኢንተርኔት ብካልኦት ሃገራት ዝሓልፉ ምዃኖም ሚስጥር ሃገር ንምሕላው ስጋኣት ከም ዝፈጥር ዝጠቐሰ ኣብይ ኣሕመድ ኢምፖርት እንገብሮም ኣቑሑት ኩሉ ሰብ ክፈልጦማ ይግባእን ክብል እውን ወሲኹ ገሊጹ ኣሎ ወደብ ኣልቦ ምዃን ናይ ሎጂስቲክስ ወፃኢ ብምውሳኽ ካብ ጎረባብቲ ሃገራት ካብ 50 እስካብ 100 ሚታዊ ዝዓበየ ናይ ሸቐጣት ዋጋ ከም ዘስዕብ ድማ ረድዩ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብዚ ሕጂ እዋን ምስ ኩናት ኢራን ተኣሳሲሩ ዝመፅእ ዘሎ ፀገማት ንኩሉ ግልፂ ይኸውን ከም ዘሎ ብምጥቃስ ነዞም ዝስዕቡ ነጥብታት እውን ኣልዒሉ ኢራን ዓፅያቶ ዘላ መፃበቦ ሆርሙዝ ንምኽፋት ናይ ዓለም ኣጀንዳ ኮይኑ ከም ዘሎ ብምጥቃስ ቀይሕ ባሕሪ እንተተዓፅዩና ንዓና ካብ ዝኾነ ንላዕሊ ዓብዪ ኣጀንዳ እዩ ክብል ገሊፅዎ ብምክንያት እቲ ኩናት ዝመፀ ናይ ፀዓት ቀረበ ምቁራፅ ንምብራቕ ኣፍሪካ ብፍሉይ ከም ዝጎደን ምስ ጉጅለ ዕጡቕ ሑቲ የመን ተዛሚዱ እቲ ኣብ መንጎ ወሽመጥ ዓደንን መፃበቦ ባብኤል መንደብ ቀይሕ ባሕርን ዘሎ ስጋኣት ንኢትዮጵያ ቀጥታዊ መጥቃዕቲ ምዃኑ ድማ ገሊጹ ኣብ ትሕቲ ቁፅፅር ከም ኢትዮጵያ ዝኣመሳሰለ ሃገራት ክውዕሉ ዝግብኦም ከባብታት ኣለዉ ዝበለ ኣብይ ኣሕመድ ከም ኢትዮጵያ ዝኣመሰለ ዓበይቲ ዓቕሚ ዘለዎን ሃገራት ካብቲ ጉዳይ ርሒቐን እንተኸይደን ኣናእሽቶ ሃገራት ነቲ ወሽመጥ ክሕልዋ ስለ ዘይኽእላ ኣብ ኣተንን ከምዛ ትሪእዋ ዘለኹም ብልፅግና ዝገብሮ ዘሎ ድራማ ብኩሉ መንገዲ ንሪኦ ኣለና እዚ ኣስተውዒልካ ምርኣዩ ዘድልዮ እዩ ሕጂ ካብዚ ንግንዘቦ እንታይ ዘሎ ሓደ ደቀቕቲ ሃገራት ክብል ከሎ ንኣሽቱ ሃገራት ኣብ ደገ ባሕሪ ክቆፃፀራ ከድሕና ኣይከኣላን እየን እዩ ዝብል ዘሎ እቲ ፀገም ናይ ባሕሪ ዘጋጥም ዘሎ ብዓበይቲ ሃገራትን ነቲ ወሽመጥ ናይ ሆርሙዝ ክዓፅዩ እየ ዝብል ዘሎ ድማ ነቲ ዓብ ዝበሃል ሃገር እውን ደፍርህ ዘሎ ሑቲ ምዃኑ እዩ ዝነግር ዘሎ ድሓርካስ ዓበይቲ ሃገራት ከም በዓል ኢትዮጵያ ከውሕሳ ዝኽእል ክብል ከሎስ እንታይ ማለት እዩ ብግምጣሉ ይዛረብ ከም ዘሎ ብምስጢር ይዛረብ ከም ዘሎ ይድርዳእና ጂኦግራፊካል ዓብ ክትከውን ትኽእል ኢኻ ግን ዓድኻ ከተውሕዝ ዘይከኣልካ ሰላምን ርግኣትን ኣብ ዓድኻ ከተውሕዝ ዘይከኣልካ ባሕሪ ከይድካ ከተውሕሰሉ ትኽእል መንገዲ የለን ግን ብሓፈሻ እቲ ድራማ ንሪኦ ኣለና this is not the only thing ኣብዚ እዋን እዚ ዝካየድ ዘሎ ስምዑ ኣብዝኻ ካልእ ዓብዪ ሚድያ ካቨሬጅ ኢትዮጵያ ረኺቡ ዘሎ enters its fourth year, an MEE investigation shines light on why it's still happening. Ethiopia is covertly supporting Sudan's paramilitary Rapid Support Forces, or RSF, from a national army base near the western city of Assosa. This is despite Ethiopia's Prime Minister Abiy Ahmed, pictured here with Sudan's leader, claiming neutrality in the war. And it's part of a wider web of international collusion in lucrative ኣብ ጉዳይ ናይ ሱዳን መበል ሳልሳይ ዓመቱ ኣብ ዝረግፀሉ ዘሎ ዓብዪ ናይ ሚድያ ካምፔይን ይግበር ኣሎ እዩ ብዙሓት ሚድያታት ነቲ ዝተረስዐ ኩናት እናበሉ ክዛረብሉ ጀሚሮም ኣለዉ ሓደ ካብኡ ድማ ጉዳይ ናይ ኢትዮጵያ እዩ ኣብ ጉዳይ ናይ ሱዳን ዝግበር ዘሎ ድራማን ስርቅን ምትላልን ናይ ብሓቂ ዝሕዝን ምዃኑን መርኣያ ናቱ ድማ ኩናት ናይ ሱዳን ብዓለም ቆላሕታ ከም ዘይረክብ ካብ ናይ ቀዛ ይኹን ካብ ናይ ካልኦት ዝዓበየ
ሓደጋ ዘለዎን ብዙሕ እንወት ደውርድ ዘሎን ብሚልዮናት ዝቁፀር ህዝቢ ኣብ ከቢድ ዝኾነ ስቃይ ወሪድሉ ዘሎ ክነሱ ኣብ ሚድያ ክመፅእ ከም ዘይክእል ገይሩ ተዓፅዩ ዘሎ ኩናት እዩ that's why ኣብ ዓመት ሓደ ግዜ ከምዚ መበል ካልኣይ ዓመት መበል ሳልሳይ ዓመት ክበሃል ከሎ እዩ ሸፈነ ዝወሃቦ ናይ ብሓቂ ዝሕዝን እዩ ኣብዚ ሕጂ ንሪኦ ዘለና ግን ቀደም ኩናት ናይ ሱዳን ክበሃል ከሎ ተን ናይ ጋልፍ ስቴትስ ኢማራትን ካልኦት ሓይልታትን ገለ እናተባሃለ ይዝረብ ነይሩ ሎሚ ኩናት ናይ ሱዳን ክበሃል ከሎ ቀዳማይ ዝጥቀስ ዘሎ ብልፅግና ኣብዪ ኣሕመድን እዮም ነቲ ኩናት ናይ ሱዳን ኣብ ምግዳድ ዓብ ተራ ዝፃወት ዘሎ ብልፅግና እዩ መብዛሕትኦም ድማ እንታይ ትረብሑ ዘይመራሒ እዚ ኣብ ከምዚ ዓይነት ረሳሕ ተግባራት ክኣቱ ዝኽኣለ ዝብል ዘረባ ድማ ክመላለስ ይሰምዕዎ ኣለዉ ብርግፅ ሱዳናውያን ኢትዮጵያ ትገብሮም ዘላ ክሕደት ንሓዋሩ ክርስዕዎ ኣይክእሉን እዮም ግን ከባቢ ኣሕመድ ከንታይ ትፅበይ ትሕቶ ንዘይፈልጦ ዳ እምበረ millions and protracted the biggest humanitarian crisis in the world. The Sudan war is a people's revolution hijacked and a civil feud compounded by extraterritorial interests, money, geopolitics, ethnic hate. Fought officially between Abdel Fattah al-Burhan of the Sudanese Armed Forces or SAF and RSF leader Mohammed Hamdan Dagalo, known as Hemeti. But the list of unofficial international actors is long, from the UAE to the EU, trading weapons or people or gold. The dark money flows right to your doorstep. እዛ ኤፒሶድ እዛ ቪድዮ ዝገበርዋ ሚድል ኢስት ኣይ ዝበሃል ሚድያ ዝገበራያ ናይ ብሓቂ ፅብቕቲ እያ ምክንያቱ ኩናት ናይ ሱዳን ኣብ መንጎ ክልተ ጀነራላት ከም ዝግበር ዘሎ ጌርካ ምግባር ሓደ ካብቲ ሽፋንን መታለልትን ዝጥቀመሉ ዘለው እዩ ዕላማ እቲ ኩናት ግን ብልክዕ ብዙሓት ናይ ሪጅናል ፓወርስ ናይ ዞባውያን ሓይልታት ኢማራት ንብዙሓት ሃገራት ኣብ ጎና ሰሊፋ እትገብሮ ዘላ እዩ ግን መብዛሕትኡ ግዜ ከነበላሹ ስለ ወይ ነቲ ሓበሬታ ኣጉዲሎም ክነግሩና ስለ ዝደልዩ ነቶም መራሕቲ ናይ ቀርኒ ኣፍሪካ ጥራይ ሒዙ ንኣብነት ናይ ዊልያም ሩቶ ናይ ኣብዪ ኣሕመድ ናይ ሶማልያ ናይ ጫድ ናይ ሰንትራል ኣፍሪካን ሪፓብሊክ ናይ ሊብያ ከምኡ ናይ ግብፂ ገለ ተታሒዙ እዚኣቶም እዮም ናይ ደቡብ ሱዳን እዚኣቶም እዮም ትሕግዝዎ ዘለዉ እዩ ዝበሃል that's not the full picture ዝዓበየ ስእሊ እሱ ጥራይ ኣይኮነን እዚኣ ድማ ንሱዳን ሃስያታ ዘላ they always deduct the main actors ቀንዲ ኣብዚ ጉዳይ እዚ ዝዋስኡ ዘለዉ ንምንታይ እቲ ኩናት ዝዋጋእ ዘሎ ክልተ ጀነራላት ንስልጣን ዋጉ ኣለዉ ነው ናይ ወርቂ ንግዲ እዩ ናይ ሕርሻ ንግዲ እዩ ናይ ፀጋታት ንግዲ እዩ ናይ ምዝመዛ ንግዲ እዩ ናይ ስትራቴጂካዊ ሓይሊ ንክህልወካ ዝግበር ዘሎ ንግዲ እዩ ስለዚ there ብዙሕ ፋክተርስ እዮም ዘሎ ብዙሓት ነጥብታትን ብዙሓት ረቋሒታትን እዮም ዘለዉ እዚ ኩናት እዚ ንክቕፅል ነዚ ኩናት ዝምዕዋት ድማ ብዙሕ ረብሓ ከምፃልካ ዝኽእል ምዃኑ እዩ ዝንገር ዘሎ there is one thing እዚ ጀነቲ ናይ ሳተላይት ኢሜጅስ ዘምፀ ቀልጢፉ መጀመርያ ሪፖርት ዝገበረ እዮም ዝብሉ ዘለዉ ግን ኣብዚ ጉዳይ እዚ ኣብ ዝሓለፈ እውን ነጊረኩም ነይረ ነዚ ኩናት ናይ ሱዳን ንክቕፅል ዝገብርዎ ዘለዉ ኢማራት ጥራይ ኣይኮነት ሃገራት ኤውሮፓን ኣሜሪካን እዮም ስለምንታይ እንድሕር ኢልካ look at this Sudanese civil society and leading international partners met in Germany to discuss what the እዚ ኣብ በርሊን ዝተገበረ ኮንፈረንስ ብዘይ ናይ ሱዳን እኹል ውክልና ንህዝቢ ሱዳን ከየወከልካ ብኻልእ ክልተ ጀነራላት ዋጉሎም ዝብል ናይ ኢማራት ናራቲቭ ተኸቲልካ ንህዝቢ ሱዳን ዘነፀለ ህዝቢ ሱዳን ዘይሳተፈሉ መንግስቲ ሱዳን ዘይሳተፈሉ ኮንፈረንስ ክትገብር እሞ ከዓ ዝሕዝን ኣብ በርሊን ምዃኑ እዩ ንኣፍሪካ ክመቕሉ ከሉ ዝተገበሩ ወይ ዝመስል ስለዚ እዚ ጉዳይ እዚ ሓደ ካብቲ ነቲ ጉዳይ ናይ ሱዳን ስለምንታይ ከምቲ ዝድለ ቆላሕታ ዘይረኸበ ብላ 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 እናበሉ ከሽክዑና ዝፍትኑ ኢትስ ኣክቹሊ ቢዮንድ ዳት ምክንያቱ ኢማራት ዝበሃል ኣብቲ ከባቢና ዝገብሮ ዘሎ ኣዝዩ ኣገዳስን ወሳንን ፅልዋ ከም ዝኾነ ንሱ ድማ ንሃገራት ኤውሮፓ ብምሎም ኣብዚ ዩኬ ኣሎ ዩኬ ብዓብዩ ኮምፕሊሲቲ እዩ ነቲ ኩናት ናይ ሱዳን ሸለልትነት ጋቢዙ ኢንዳይሬክትሊ እውን ናይ ሞራላዊ ሓላፍነት ዝወስድ እናመሰለ ብኢማራት ዝዝወር ዘሎ ኢማራት በዛ ንእሽተይ ዓቕሙ ብዙሕ ኣይመገበረን በዓል ዩኬ በዓል ፍራንስ ኢሮፕያን ዩኒዮን ንዶናልድ ትራምፕን ናቱ መሳድ ብሎስን ስለ ዝሓዘ እዩ እቲ ኢማራት ከም ድሌቱ ከም ዝናገበረ ዘሽካዕልል ዘሎ እቲ ምሽክዕላል ድማ ናይ ብሓቂ ታሪካዊ ዝሕዝን ፍፃመ እዮም ዝብሉ ዘሎ ኣብ ኣሜሪካ እንተኸድካ ተመሳሳሊ ኣብ ዋሽንግተን ዲሲ ኮንፈረንስ ተኻይዱ ነይሩ ኢማራት 500 ሚልዮን ሂባ ብላብላ ኢትስ ኦልዌይስ ዋይት ዋሽንግ ይብልዎ ከምዚ ነቲ ዝግበር ዘሎ ገበናት ሸፋፊንካ ክትሓልፎ ትፍትት ንመለስ ናብ ኢትዮጵያ ዝሓንቶም ናይ ሃገራት ዓረብስ ከም ሻሞም are we talking about? Yeah, so hi, Matilda. We had been working with Yale's HRL for a few months because I think probably in October or November, I started to hear from sources about the possibility of an RSF training camp
in the Benishangul Gumuz region of western Ethiopia. It's a war-torn place anyway. There's a large number of refugees from there, internally displaced people. It's also crucially very near the Sudanese borders, near the Blue Nile state. What then happened was that in February, Reuters reported the existence of እንታይ ዝብል ዘሎ እዚ ነቲ ሳተላይት ኢሜጅ ኣብ ክልል ቤንሻንጉል ግሙዝ ዘሎ እቲ ብዙሕ ሪፖርት ዝገበርናዮ ንመጀመርያ ነቲ ሓበሬታ ዘውፅአ ናይ ሮይተርስ ጋዜጠኛ ዝነበረ እዩ ኣብ ልዕሊኡ ድማ የል ዩኒቨርሲቲ ብሳተላይት ዝተሰነየ ነቲ ነጥቢ ብዘየከራኽሪ መንገዲ ከም ዘነፅሮ እዩ ዝነግር ንውሕ ዝበለ ኢንተርቪው ዝገብር ገለ ካብቲ ዝብሎ ነጥብታት ክንጠቅስ ተኮይና ድማ ሱዳን ኢትዮጵያ ስለምታይ ኣብ ከምዚ ዓይነት ረሳሕ ተግባራት ተዋፊራ ኣላ ንዝብል ሓደ ክፋል ዝብልዎ ብልፅግና ምስቲ ናይ ሰራዊት ሱዳን ንህወሓት ብኣርሚ ሰብዓ ደገፍ ይገብር ኣሎ ኢሉ ዝኣምኖ ንዑ ካውንተር ንምግባር ክኾን ከሎ እቲ ዝዓበየ ክፋል ናቱ ግን ናይ ሙሉእ ብሙሉእ ወይ ከዓ ብዓቢ ደረጃ መጋበርያ ናይ ኢማራት ስለ ዝኾነ ኢማራት ድማ ኣማራፂ ስለ ዘይብላ ሕጂ ወይ እውን እቲ ዝሓሸ ኣማራፂ ናታ ምስ ሕጂ ኣብቲ ከባቢ ኣጋጢምዋ ዘሎ ተነፅሎታት እቲ ዝእንኮ ፈረስ ክኾና ዝኽእል ንሱ ስለ ዝኾነ ኢትዮጵያ እቲ ዝዓበየ ጋምብል ወይ እውን ብልፅግና ኣብይ ኣሕመድ እቲ ዝዓበየ ቁማር ዓባይ ሃገር ሒዙ ኣብ ሓደገኛን ረሳሕ ተግባራትን ክዋፍር ተገዲዱ ኣሎ እዚ ድማ ኣካል ናይቲ ዘለዎ ፖለቲካዊ ምንቁልቋል ምዃኑን ከተንቆልቁል ተጀሚርካ ድማ all you do is ዝረኸብካዮ ኢኻ ምስ ክሕግዘካዮ ዝበለ ኢኻ ክሰርሕ ትኽእል ናይ መወዳእታ ናይ ኣቕሊ ፅበት ኣካይዳ ይኽእል ስለ ዘሎ ካብ ኢማራት ኣብይ ኣሕመድ ካብ ኢማራት ክእለይ ብዝኾነ ይኹን መንገዲ ክፍንተት ይኽእል ኢሉ ዝነግረኩም ፅሉል ጥራይ መሊሱ ክቕፅል ካብኡ ዝገደደ ቅርበት እዩ ክገብር because he has no option ኣማራፂ የብሉን ኣብይ ኣሕመድ መመሊሱ ኣብዚ ዝኸዶ ዘሎ መመሊሱ እናተኣልከ ይክኸይ ካብ ኢማራት ተፈንቲቱ ናቱ መንገዲ ክኽተለሉ ዝኽእል መንገዲ የብሉን ኣብ ውሽጢ ዓዱ ዘጋጥሞ ዘሎ ፀገማት ኣብ ግምት ኢኻ he has no option ናብ ኤርትራ ገፁ ዝገብሮ ዘሎ እዚ ናይ ባሕሪ እውን again ኤርትራ ዓበይቲ ዲልስ ንሱ ክደፍሮ ዘይክል ንኣብነት የመን ስዑድያ ምሳተወት ኢማራት ስለምታይ ክትሃድም ክኢላ ስለዚ ንኢማራት ተንከስ ክብል ከም ዘይክእል ክገብሮ ዝኽእል ስጉምቲ ክትወስድ ኣለዋ ኤርትራ ንሱ እንተገይራ ጥራያ ካብዚ ናይ ኢማራት ፈተነታት ክድሕን ትኽእል ኣናተይ መረዳእታን ገምጋምን ከምኡ እዩ ዝብል because at the end of the day እዚኦም ሰባት እዚኣቶም ንኤርትራ ኤርትራ ይኹን ሱዳን ይኹን ካልኦት ሃገራት ዝድፈርሉ ዘሎ ምክንያት እውን እንተሪኢኻ ዝኣክል ድርዒ ኣለዎም ወይ እውን ነፍሶም ክከላኸሉ ይኽእሉ እዮም ግን ኣነ ልዕሊኦም ክላገፅ ይኽእል እየ ኣብዚኣ ከረዳእኩም ዘለኩም ከም ኤርትራ ኮንካ there was this video I'm gonna share lately ኣብ ብዙሕ ነገራት እውን ብወገን ኤርትራ እውን ንሪኦ ስለ ዘለና እዚኣ ሞ ንትቀርና ኣፍሪካ ከሪአኩም across the horn of So if you look into the Zobana እንታይ ዘጋጥሞ ዘሎ እንድሕር ኢልካ ቀርና ኣፍሪካ እንታይ ይመስል ኣብ ግምት ኢኻ ኤርትራ ረዮ ሱዳን ረዮ አንደን ሶማሊያ ካልኦትን ረዮ ሕጂ ከነስተውዕለሉ ዘለና እቲ ድፍረት ናይዞም ሓይልታት ካብ እንታይ ዝመፅእ ዘሎ ስለምንታይ እዘን ሃገራት እዚኣተን ሱዳን ትድፈር ዘላ እቲ ኢማራት ድማ ከመይ ገይሩ ንዘን ሃገራት ዝደፍረን ዘሎ ንዝብል ወታደራዊ ዓቕሚ ክህልወካ ይኽእል እዩ ነፍስኻ ክትከላኸል ትኽእል ኢኻ ግን ፖለቲካዊ ካፒታል ኣለካ ዶ ዲፕሎማሲያዊ ካፒታል ኣለካ ዶ እንታይ ማለት እዩ ሱዳን መንግስቲ ሱዳን ምስ ወደቀ ኣብቲ ሓጓፍ ዝነበረሎም ግዜ እቲ ዲፕሎማቲክ ካፒታል ዓቕሚ ናትካ ዲፕሎማሲ ክትፀሉ ፖለቲካ ክትፀሉ ሚድያ ክትፀሉ ዓቕሚ ናትካ ድሩት ምስ ኮነ ኣብ ባይታ ዘሎ ሓቂ ኣገዳሲ ይኮነን እንታይ ዳ እቲ ንሳቶም ስፒን ክገብርዎ ዝኽእሉ ወይ ነቲ ዜናን ሚድያ ዓለምን ከመይ ገይሮም ኣንጻርካ ሞቢላይዝ ክገብርዎ ይኽእሉ ብኻልእ ኣዘራርባ ብዘይ በደልካይ ኣገዳ ወርደካ ብዘይ በደልካይ ዕፅዋይ ወርደካ ብዘይ ዝኾነ ይኹን ገበን ኩሉ ግዜ ሽግር ኣብ ዙርያኻ ከምዚ ዝንቢ ይገብርዎ ነዚኣ ድማ እያ እታ ኢማራት ካፒታላይዝ ክገብሮ ዘላ ነዚ ኩነታት እዚ ተጠቒማ እያ ነቲ ሓደጋ ተጋድዶ ዘላ ስለዚ ሱዳን ዝኣክል ምክልኻል ስለዘይረኣዩላ ናይ ክልተ ጀነራላት ምፍላያት ኣሎ ኣይተረጋጉን ኣለዎ ስለዝበሉ መዝሚዞም እዮም ኣብ ሱዳን ከምኡ ዝገብሩ ዘሎ ሶማል ከምኡ ዝኣክል ሓይሊ የብሉ እቲ መንግስቲ ስለዝበሉ ናይ ኤርትራ ግን ሓያል መንግስቲ ምዃኑ ፅቡቅ ጌሮም እዮም ዝፈልጡ ኣብ ኩናት ናይ ትግራይ ኣብ ኩናት ናይ ካልእ ከምኡውን ኣብቲ ካልእ ይርእይዎ ነይሮም መንግስቲ ሓያል ምዃኑ ይፈልጡ እዮም ኢማራት ናይ ኤርትራ ግን ዝዓበየ ፀገም ናቶም እንታይ እዩ ኤርትራ ዲፕሎማቲክሊ ዝተነፀለት እያ ዝገበርና እንተገበርና ብካልኦት ዓለም ኣንፃራ ደው ኢላ ክትቃወመና ኣይኮነትን ዝብል ኣሻ ካልኩሌሽን ዳትስ ዋይ ድማ ልኡላዊ ኣብቲ ገባሕርና ያትና
ناتنا كنوزدينا يلو كم زتري وزلهم أبزي نقوم شيتن زقعر زلو. This cannot be normal. هذا الأولى وهجر أبدأ بحري كوسدي الكايت سارة بنيها. مخلولاوي نات أنا زوج عصره حيل بحر ناتي زرجه أبو تهدرات ناتي زنك أساقصول زبل زلو تأجندا ناي إمارات لزغوني رأي الزك بالكل دما تجاف دبلوماتيكال كافر له وصو زغون عالم لخاوي حقي يتحصل له باي ذا واي أبزي أرسزي حال نفع إرتراوي account ونالو أنت يصيفني رمسلكم it's also this أقد أسيو لتم أنا كاسيو زفتنون كنك على علنا أبزي حلفه ناي ماريتايم زغون ناي بحري كونفرنس كيروم كم تكروزي ناي أبال ناي أوروبا حبرت بارليامنت خوينو أبتي ناي ماريتايم ناي أفتق بحري قعزو ناي بحري زبل كونفرنس أبا دي سابات غيرو زنا بري انترفيو غيروم لامس يالكم يرون تايد بليرو أبال نايتي ناي European Parliament زغونه تيري ميراني زبال has described Ethiopia's pursuit of access to the sea as a logical and legitimate right. ኢትዮጵያ أفتق بحر سودالي زلا قبولن فتحاون يزبل زربات زاري بنيرو زي دماتي منغست نايت ميديا بلصقنا زغبورو نا انجلش ميديا زي POA يتايل ونيرو قالنا افريكا يليو I don't know تشمو ملو شمو ميديا بلصقنا زخفتيو سلازي نزي بزغيروم يوصو والله زخانتايو ኢትዮጵያ ሉላዊ أفتق بحر تدليلو زلا ዲፕሎማሲያዊ ካቨርዝ ገብሩላ ዲፕሎማሲያዊ ጭዋዳ በብልጽግና በኢማራት ዝተመወለ ዝተፈላልየ ኮንፈረንስስ ኣብኡ ዝሳተፉውን ጽልዋ ናይ ኢማራት ዘሎ መንገዲ ብዙሓት ከም ዝሳተፉ ይግበር እዚ ኩሉ ኮንፈረንስ ኣብ ኣዲስ ኣበባ ዝግበር ዘሎ ካብ ዜሮ ዝበገስ ኣይኮነን እቲ ዲፕሎማቲክ ዌይት ብድሕሪ መጋረጃ ዘሎ ጽልዋ ናይ ኢማራት ብገንዘብ ማለት እዩ ንኣብነት ኣብ ዩኬይ ዘይተኣደነ ጽልዋ እዩ ዘለዎ እቲ ካፒታል ኢንቨስት ገይሮሞ ዘለዉ ነዚ ከነውፅእ ንኽእል ኢና ነዚ ተዘይጌርካ ናበልካ ትዊስት ናይ ምግባር ዓቕሚ ኣለዎ ኪላታት ናይ ዓዲ እንግሊዝ ብተደጋጋሚ ዝዛረብዎ እዮም ቀደም ንሕና ንገዝኦም ነርና ሎሞ ክገዙና ቀሪቦም ኣለዎ እዮም ዝብሉ ዘሎ ገለገለ ሰብ ካሎ ከይተገረመሲ ዩኬ ኢማራት እኮሲ መግዛእቲ ናይ ዩኬ ይብለካ ነው ዩኬ ያ ክትግዛእ ቀሪባ ዘላ ዩኬ ኣንጻር ድሌታቱ ከም ዝኸይድ እዮም ዝገብርዎ ዘሎ ኢንፋክት ኣብ ውሽጣዊ ፖለቲካ ናይ ዩኬ ኣትዮም ነቶም ናይ የማን ክንፊ ፖለቲከኛታት ኣኽረርቲ በዓል እቲ መን ኢኻ ትብሎ ኣምፂልኩም ነይረ እቲ ፈራጅ ኔል ፈራጅ ዝብልዎም ኣብ ኢማራት እናኸዱ ምስኣቶም እዮም ዝሰርሑ ዘሎ ብቐረባ ስለዚ ኢማራት ብግምጣል እዩ ዩኬ እውን ሓደጋ ኣትይዋ ዘሎ ራይት ትክክለኛ ገንዘብ ነቲ ዘለካ ገንዘብ ብትክክለኛ መንገዲ ብሕጋዊ መንገዲ ኣብ ዝግብኦ ቦታ ኢንቨስት ክትገብር ተጀሚርካ ፖሊሲ ኣብ ዲሞክራሲ ክትቅይር ትኽእል ኢኻ እስራኤል ንእሽተይ ሃገርን ኣሜሪካ ትዝውራሎ ንብል ዘለና እኮ ገንዘብ ስለ ዘለዎም እዩ ስለዚ ልክዕ ከምኡ ድማ ዩኬ ዝበሃል እቲ መንግስቲ ይፍተዋ የፍተዎ ኢማራት ብዓቢ ደረጃ እያ ዘላ ብዓቢ ደረጃ ቀጠር እውን ትፀልወና ይብሉ እዮም ግን ኣገይ እቲ ዩኬ ዓቕሚ ዘለዎ ኮይኑ ኢማራት ናቱ መጋበርያት ዝመስለኩምና ብግምጣል እዩ እቲ ኢማራት ዝበሃል ገንዘቡ ፈሊጡ ወይ ነቲ ገይ ንኣብነት ኣብ ዩኬ እንድሕር ከይድኩም ኣብ ኢማራት ተኸይድኩም ዓበይቲ ካምፓኒታት ናይ ኢማራት መን እዩ ዝመርሖ ዘሎ እንድሕር ኢልካ እንግሊዛውያን ኣሜሪካውያን እዮም ብገንዘብ ዝበለፁ ሲኢኦስ ካብ ኒው ገዚኦም እዮም ፅዎ ብገንዘቦም ኣብ ዱባይ ናይ ዱባይ ኤርላይንስ ዲ ወላ ናይ ገለ ኤርላይንስ ኤሚሬትስ ኤርላይንስ ገለ ትሪኻዮም እንግሊዛውያን ካልኦት ኤውሮጳውያን እዮም ዝመርሕዎ ዘሎ ስለዚ ተሓንጎል ዝበሃል ካብታ ኣብ ዓዲ ክረኽቦ ዝኽእል ንላዕሊ ይኸፍልዎ ልዕሊኡ ድማ ታክስ ዝበሃል ስለዘይከፍል ኣብ ዩኬ ይድመፅእ ኣብ ዩኤኢ ይድመፅእ ሽዑ ተሓንጎል ድማ ንዖም የገልግል ብርእሲ ብገንዘብ ገይሮም ይምገዝዎ ኣለዎ እቲ ርእሲ ስለዚ ይከኣል እዩ ዝኻ ገንዘብ እንተለካ ርእሲ ክትገዝኦ ትኽእል ኢኻ ታለንት ዝኾኑ ብሪልየንት ዝኾኑ ሰባት ኣምሲኻ ብሪልየንት ፖሊሲ ይገብሩልካ እምበር በዓል እቲ ናይ ዩኤኢ መራሕዲ ኮይኑ ዝኩሉ ዝገብር ዘሎ ገንዘብ ጌርካ እንተገዚኻ ንዓታቶም እውን እዚ ኩሉ ዕንደራ ትገብር ዘሎ ድማ እስራኤል ካድጋፍ ትቦም ኣላ ኣብቲ በብቲ ኣብርሃም ኣኮርድ ተገለደ እናተባሃለ ኩሉ ተደሚርካ ሪኢኻዮ ዝግበር ዘሎ ሓደ ኤርትራዊ ድማ እንታይ ኢሉ ፅሒፍሉ ነይሩ ርስ ትገብሮ ዘለካ ተረዲእካ ድያ ተረዳእካን ነቲ ዘረባኻ ብልፅግና ዓለም ለኻዊ ሕግን ኢንተርናሽናል ሕግን ሉላውነት ናይ ሃገርን ንክደፍሩ ቻርተር ናይ ዩናይትድ ኔሽንስ ደፊሮም ናይ ሉላዊ መሬትን ባሕሪ ናይ ካልኦት ሃገራት ንክወሩ ንስኻ ከም ተተባብዖም ዘለካ ገይሮም ፕሮፓጋንዳ ይገብርሉ ኣለዉ እዚ ጉዳይ እዚ ክትከታተሎ ዘድሊ ስጉምቲ ክትወስድን ብምባል ተዛሪቡ ኣሎ እዚ እውን ኣገዳሲ እዩ ነቲ ንሪኦ ዘለና ናው ንእሽተይ ማርሻ ክንቀይር ኢና ምክንያቱ there is a breaking news right now ብደረጃ ናይ ምዕራባዊ ዓለም ብደረጃ ናይ ኩናት ናይ ኢራን እቲ ብሬኪንግ ኒውስ ድማ ብዝያታ ሃይዝና ክንሪኦ ንኽእል ኢና ለንቀነ እውን ክዝረበሉ ዝቐነየ እዩ
let's go. The US to stop blocking the Strait of Hormuz and go back to talks. They are worried that President Trump's decision could make Iran react and block other shipping routes. The US wants to pressure Iran's weak economy, but Saudi Arabia warned that Iran could respond by closing the Bab al-Mandeb, which is very important for Saudi oil. He says its naval blockade of Iranian ports has completely stopped traffic. حجي قدمي استوسنه أنا كريا خلوكا قدمي 51 دقيقة تبل دلا وين بقدمي 1 ساعة 2 ساعات يخونيو دونالد ترامب انتاي لصحيف لا بتويتر مسلكم also share the screen always transparency أقداسيو أبسخونه زكبر transparently كنريو انتخيلنا أقداسيو and yeah let's give you this view. So كم ذاتري وازا لهم دونالد ترامب زقبرا قدمي 1 ساعة يبلا له Department of State أمريكا أمسي والو Iran has just announced that the Strait of Iran, the Strait of Iran is fully open and ready for full passage. Thank you. لذي Iran نتي Strait of Hormuz نبرن تايلو Strait of Iran. زي جعبين Iran كبروا مهابي already. نسو نتنا Gulf of Mexico زبال Gulf of America غيروا مش. الجرمة إيران نزي Strait of Hormuz نبرن Strait of إيراني الولو. But this is always a partial to Donald Trump. حقيسو كم زلت فلتقى وشمت حرموز نمعسي تخفيتو زلو أي تقاسن نسو نحوا رزو خفتو. This is also the manipulation of the stock market to روايهم of crypto market jump gear law because he always manipulates the markets. Now أب لعل دي بيلنا جن كل جزء بكل سايدز كن ريس لنفتن أبز دي بيلنا خن ريا خلنا دم تايب لالو. نزي عجوجو زبزل تراي وابل عليو زل يدري يكوب زلو علمي ميكت الله ربيت بيكر قال زي عجاو انت تعالي لنا يا تعالي لنا له سو انتاي زبزل لبزي سعيد عباس أرجعتي تناي إيران منستر بدأت وصاي دس حافة خنرينا ما هذا ساعات in line with the ceasefire in Lebanon the passage for all commercial vessels through the Strait of Hormuz is declared completely open for the remaining period of ceasefire on the coordinated route as already announced by the Ports and Maritime Organization of Islamic Republic of Iran. Ladies and gentlemen, Iran is winning. Iran يتسعر زلا. Donald Trump he just want to steal this thing, you know. كسر كويس في التنزل. But this is not true. هي بحكي إذا قرب قناتنا نرزلنا. انتهي زب لكم زلوا. مجمّر مقراطنا يتقسم أمريكا كان السماء معك لنا انتهي لنا نيرنا يبلكم الله. مهنا دبلنا أتي ناي باكستان منستر برايم منستر زكت عارف قالوا انتايلو مقراصنا يتقسي immediately أمونغو إيران أمريكا ترايدو كونس مشاركتهم دما ليبانوس دما تقسم مانيرو شعور مقراصنا يتقسي كجبر كم زلونا غيرنيرو دونالد ترامب قد إسرائيل قد إمبيلو دبداب سلا زغسله إيران كان تايلا أنا خاوش متحرمس كهفتي لاني إيران إسرائيل نتعب ليبانوس بكرة تخصي إمبسل البلد ما وش متحرمس كعاد شوية خايلة هجي مالي مستوى السنة ساعات مالتيو 4 ساعات غير جلي مثلا دونالد ترامب إسرائيل بكرة تخصي مثل ليبانوس كم تجبر جديدوان نتنياهو زبل زينالو دونالد بيبي نتنياهو ما كيف هو تقبل ولا يزبال زلون السم استقبلته دايب له هجي إن إيران برايم منستر لك أبت مجمّر يا مقراص نتوصل كم تسمع معنا يوم قبل ليبانوس مقراص توصل سلة تجبري أفضل جبر حركة في تنيا لنا نخدم معلتي نكلته سومري لنا نزن تريفن زلوا كسب ربعيو نزن تريفن زلوا حمشة معلتي كيف يتنالكم علينا من يحكينا دونالد ترامب كعشرة يوم like street of Iran do golodok saknit حقوس خمزلون net markets manipulation يجبر خمزلون I can see right now نزل فيديو جبر كله بيتكوين 5% jump جيرلو كابتن زنبر مالتي قالوا كلهم ستوك ماركت دمجيس ريبورتس اللي زجبر بيج جامبيز جبر كجب ستوك ماركت اوريدي جامب جير قنيون كابتي زرب كابس جمرسي نويح جامب جيري حيال درجة نتي بزح قاصر زغنيس من اللي سوانيري and واغانا ندادي if I can check again to Brent raw mality yes oh my god already 10% قديلو 10% واغانا نداد قديلو كابتيس ان شو من تنزل برا ناب 8 شو من كابتيس ان حمشن دي قال زنبر ناب 8 شعتن دولارز قديلو له لذي دونالد ترامب نمن تاي يغير له حساب سعوديه لمن وين يرب ايراني لمن وين يرب
እዚ ካልኦት ሃገራት ይልምንዎ ነይሮም ኤውሮጳ ይልምንዎ ነይሮም በጃኻ ጃፓን ይልምንዎ ነይሮም እዚ ነገር ንክኸፈት ምስ ኢራን ተረዳዳ ምስ ኢራን ተሰማማዕ ይብልዎ ነይሮም ሕጂ እውን ፀቕጢ ዝገብር ዘሎ መን እንተሪልካ ኢራን ምንቕ ኣይበለውን እዛ ፅሕፍትናቶም ብናይ ዶናልድ ትራምፕ ቋንቋ እንተሰሚዕካያ ከጋግየካ ምኻለ ነይሩ ንሱ ክብል ከሎ ኣብቲ ጉዳይ እቲ ባዕሉ ከም ዝፈትሖ ትሽግር ከምዚ ዓይነት ምስክርነት እውን ትሪእዎ ኣለኹም ናይ ስትሪት ኦፍ ኢራን are you sure ኢሉ ፅሒፍሉ don't believe this crazy but okay ኢራናዊ ክፀርፈት እዩ ብዝኾነ ከም ትሪእዎ ዘለኹም ብኢራን ብዶናልድ ትራምፕ ክሳዕ ክንደይ ተጨኒቑ ከም ዝነበረን ክሳዕ ክንደይ ራህዋ ተሰሚዕዎ ከም ዘሎ ኢና ንርኢ ዘለና and this is going to continue as እቲ ሓበሬታ ክቕፅል ከሎ ክንሪኦ ክንፍትን ኢና now ኣብቲ ኣንተቦ ዝበልኩኹም ክምለስ ክፍትን እየ ምክንያቱ it's very difficult ንኩሉ ፈለው ክትገብሮ እቲ ሓበሬታ ብዙሕ ዝቀያየር ዘሎ I have to Iranian ports since the operation began on Monday. Now, Iran has disputed that claim, and shipping data shows that some U.S. sanctioned vessels have entered the Gulf despite the blockade. Now, Iran relies heavily on its southern coast and the ports here for most of its trade. About 90% of Iran's economy. كم نريد لنا إيران أبزز جبر زنبرة كسع كندي كم زربحت اليوم زنقر زلوا نابنت إذا كله كابت كوينات تجمر إذن حجراتنا عرب كلن كويت بلو بحرين بلو سعودية بلو بجاكا سعودية كاب فرقة تجازت إمارات بلو عمان كلن ندادك شيء أي كلام نيران إيران جن مليونات جزفت تنيران محلتي كندي مليون تنيرا لكدس أب ورحي كلته نايز عمت إسرائيل شد شمالتي مع التاوي توزن برات أتاوي قدمت كوينات بجمارو إيران كابشيات ناين دادي 215 مليون إيتيانيرا نمعالت تنيرا ديلي ريفينيوزي 215 مليون نمعالت تنيرا كابتي مشيطانا يندادي أب كوينات بجمارو ورح سلسة دما إذا كوينات تخيل المول ورح مالتيو 239 مليون إيتيا أب جزء كوينات كتكسرن وأتاويتاتنا كان تنهجرات عرب زيرو كون كله ويوعد أتاو جبر خلوا إيران جن أتاونا توسيق سلم تاي هذا تنكالوت كيشات أتقل كلا نيران إيران جن تشتون إيران واجن نداد مسألة وسق سلزق تكوينات بعين جنزب نيران أبتنا مشتانا ندادي بس حاجة جنزبي تولى كم زنا بري زنقر إذا دم أيروني تي سجنتير نايت كوينات يوم زبلوا بزمن جدون كتريات خليها سلزي again this was also another important aspect أبت كوينات استفتر جوداي زبلوا زلوا حجرما إذا من قد تخفيت له إذا مستخفتت راجاتات لو تيري وصلوا زلوا دونالد ترامب كان بحدش كوينات نغجمر ولا إسرائيل تقد جبر تقنت كبيد يكونوا معناته البيزنس ليدرز ويونا بيزنس كفال نايتي أمريكا عبيد سقط جبر لي stop from this زي كون نجارات جبر زل حتى كقيلهم بزوج سقط جبر ليهم بزخانة كم دري زلنا it's a very very interesting time أجرات عرب دما بزوانزي أنت زي هيبنا بتنات نعمل لسه To bring a permanent end to the US-Iran war are rapidly underway, even as tensions escalate over the Strait of Hormuz. The US naval blockade of the strait has so far stopped 13 vessels sailing to or from Iranian ports in its bid to weaken Iran's economy. In return, Iran has threatened to block shipping passing through the Red Sea and to strike. أنت كابتن نزي سقمت زين خجبر زقدد تبحال زلوا بتتجاجمي دونالد ترامب بتزخ هذا زغني بلوكيت تقتيلو بابيل من دبكت عصو مخانا إيران أتريرا تزاربان إيران سلزي كاب حرمز نبابين تسجيرو كتبان عالم بارالايزد كوني سلزي إزيا ندونالد ترامب حنت كابتن زرع على التونت بتاعتيا سلزي إزا ناي بابيل من دب نخيت عصو استجبر قداي دما إيران زعبي الليفريج تسعويتا نتسعوتا بتخكل تعويتات له سعوديا ونابت قداي تيد نير وايز بال مغنياتو سعوديا بتدقاقامي إزي مع صوتي كابتي نابت حدا كي سجرت فرنيرا مغنياتو بوشمت حرمز كل أنت الموادرتك خسرة خلوا بابيل من دب كساب زي تعاطوا سعوديا وحدنا دادقن بخبر واقات شيء سلزنا برد دحن زخون الربح حقيرات اللي جيوبوليتيكا وعقمناتا كم دما دبلوماسيا عقمناتا دما بزح فرمتي هجي ازي كال اي جز نايت كوينات جن نتي بابيل من دبون تعاطيمو سعوديا كبيت زخون فتنا كما تاسل زغل نزيا نخي جبر تطنقق الى كتلمنن كتطنققن قنيا يزبال دارغ حسابا سليط وادما أتكونتات زي ناي بابيل من دب كي قاطمه أتكونتات تخفيت له مالتي كل زد ما بابيل من دب كسكندية قداس مخانو أبزي زحلف كوينات
دارجا بتنا قزامس جمرة كسات حجي بابيل من دب زبل أبتي سبوتلايت مبزعتهم أي فلتون يوم نيرهم كمل حسنا يتم كومنتاتورز ونكوتس يابيومي ስለዚህ ክሳብ ክንደይ ኣገዳስነት ስትራቴጂካዊ ቦታ ናይቲ ዞባ ክሳብ ክንደይ ኣገዳስነት ከም ዘሎ ደጊሙ ደጋጊሙ ጎሊሑ ወፂኡ ኣሎ እዚ ድማ ንኤርትራ ኣብታ ኣገዳሲ ቦታ ክሳብ ክንደይ ኣገዳስነት ክህልዋ ከም ዝኽእል ገይርዋ ኣሎ ነዚ እውን ኤርትራ ማክሲመም ሌቨሬጅ ክትገብሮ ብዝለዓለ ደረጃ ክትረብሓሉ ዘለዋዮ ክትጥቀመሉ ዘለዋያ ምክንያቱ ዝና ናይ ኤርትራ ክብሪ ናይ ኤርትራ መሊሱ ጎሊሑ ወፂኡ ከም ዘሎን ነዚ እውን ብዝያዳ ክንጥቀመሉ ኣለና ባህላይ ያነ ማለት ኤርትራ ይትፈልጦንያ ነዚ ገለመለ ከም ኣካይዳ ናይቲ ነገራት ኤርትራ ልዕልማንም ትርዶያ ስለዚ ጥራይ we really need to focus on those things and benefit from this ከምዚ ዓይነት ርክባት ዝግበር ዘሎ ክንረብሓሎም ኣለና ኣካል ናቱ ይመስለኒ ምስ ናይ ባብኤል መንደፍር ዝነበረ ቻይና ነቲ ጉዳይ ናይ ኤርትራ ኢትዮጵያን ክትተሓሓዞ ትኽእል እያ ብላብላ ዝብል እናገነነ ይመጽእ ኣሎ Across the Horn of Africa remains focused on shifting regional dynamics. A series of quiet diplomatic engagements is beginning to draw closer scrutiny. China, long known for its economic footprint in the region, is now stepping more directly into its political landscape, engaging both Ethiopia and Eritrea at a moment of heightened sensitivity. The question is no longer just about investment or partnership, but whether this evolving role could influence one of the region's most critical relationships. China's diplomatic footprint in the Horn of Africa is entering a new phase, one that goes ያ ከም ዝብልዎ ዘለዉ ቻይና ነዚ ቀርኒ ኣፍሪካ ብፍላይ ምስቲ ናይ ባቤል መንደብ ዝነበረ ፍርሂ ኣብ ልዕልዩ ድማ ንሓዋርዎን እዚ ኩነታት እዚ ከመይ ጌርካ ናይ ዕዳጋታት ምልኳት ከም ዘጋጥም ዘሎን እዚ ቦታ እዚ ድማ ንቻይና ኤሮጳ ምሉእ በዚ እያ ትነግድ ስለዚ እዚ መስመር እዚ ኣዝዩ ኣገዳሲ እዩ ወላብ ካብ ጅቡቲ ኣገዳሲ በይዝ እንተለዋ ኪንኡ ዝጠመተ ውሕስነት ናይዚ ቦታ ከተረጋግፅ ኮይንካ ምስተን ሃገራት ዕምቆ ዘለዎ ሽርክነት ክትገብር ኣለካ እንዳ ብሪንግስ ናይ ኤርትራ ኣገዳሲት ሃገር ኣገዳሲ ቦታ ይሂባ ናይ ኤርትራ ምክንያቱ ውፅኢት ናቱ ድማ ብዙሓት ዲፕሎማስኛታት ናብ ኤርትራ ክውሕዙ ንርኢ ዘለና ተደጋጋሚ ካብ ሓደ መራሒ ናብ ካልእ መራሒ ዝጂቲ ስፔሻል ኤንቮይ ናቶም ክመላለስ ቀንዩ ምስ ኤርትራ ተራኺቡ ናብ ኢትዮጵያ እውን ከይዱ ኣሎ ይብሉ ኣለዉ ኪንኡ ዝሰገረ ግን ኤርትራ ዲፕሎማቲክ ሰንተር እናኾነት ትመፅእ ኣላ ብዙሓት ሃገራት ልኡኻት ናቶም ናብ ኤርትራ ይሰዱ ኣለዉ latest to be ኣብዚ ቀረባ ተገይሩ ዘሎ ንብሎ ዘለና ድማ ኣብዚ ቀረባ ተገይሩ ዘሎ ንብሎ ዘለና ናይ ካናዳ ኣትዩ ከም ዝነበረ ኣብ ኤርትራ there is ጃሽዋ መን እዮም ዝብልዎ እዚ እውን ኣካል ናይቲ መቐፀልታ ናይቲ ምስ ኤሮጳ ዝግበር ዝነበረ ኩነታት ኢና ንርኢ ዘለና ተደጋጋሚ ንሪኦ ዘለና ጉዳይ እዚ ኣብ መንጎ ኤርትራን ካናዳን እውን ጽቡቕ ዝኾነ ዝምድና ይካየድ ከም ዘሎን እዚ ጃሽዋ ታባህ ዝበሃል ሜትሪትሪያን ፎሬን ሚኒስተር ዑስማን ሳልሕ and discuss regional issues ኣምናቱ ፔጅ እውን ፖስት ገይርዎ ነይሩ ማለት እዩ እዚ እውን ኣካል ናይቲ ዝግበር ዘሎ ናብ ኤርትራ ገጽካ ዲፕሎማሲ ምግባር ወሳኒ ነገር ስለ ዝኾነ ምስ ኤርትራ ዝግበር ዘሎ ፃዕሪ እውን ንርኢ ኣለና ተስፋ ንገብር ነቲ ናይ ኤርትራ ዘሎ ኩነታት ኣብ ርእሲ እቲ ምስ ግብፂ ትገብሮ ዘላ ከምውን ከም ተወሳኺ ምስ ቀጠር ዝግበር ምስ ቀጠር ግበራሎ ምስ ዩሮፒያን ዩኒየን ግበራሎ ኣብዚ ቀረባ ድማ ኣነ ከም ሰማዕክዎ ድማ ኣብዚ ቀረባ ናይ ኣሜሪካ ልኡኽ ናብ ኤርትራ ክመፅእ ከም ዝኽእል እዩ ዝንገር ዘሎ ስለዚ ኣሜሪካ እውን ምስ ኤርትራ ርክብ ክትገብርን ዲፕሎማሲ ክትገብር ክትፍትን ከም ትኽእል እዩ ዝንገር ዘሎ and if you look at this ነዚ ሸለል ክትብሎ ይትኽእል እያ ውድድር ኣዝዩ በርቲዑ ስለ ዘሎ ቻይና ብተደጋጋሚ ናብ ኤርትራ ትኸይድ ከም ዘላ ይርእይዋ ኣለዉ ኣሜሪካ ድማ they gonna counter this ምስ ኤርትራ ርክብ ክገብሩ ክፍትን እዮም ጀነራሊ ምስቲ ኤርትራ ዘለዋ ዝምድና ኣብ ግምት ኢኻ ግብፅን ስዑድያን ቀንዲ መሓዙት ናይ ኤርትራን መሻርክት ናይ ኤርትራን ስለ ዘለዉ ኣሜሪካ ናብ ኤርትራ ንክትመፅእ ቀሊል ኢኖም ኣብዚ እዋን እዚ ምክንያቱ ኢንዳይሬክትሊ ምሕዝነት ኣለዎ ኣብ ደገ ዝተኸፊትሎም ኣሎ ኤርትራ ሞር ምስ ግብፂ ምስ ስዑድያ ሽርክነት ትገብር ተላ ምሕዳር ዶናልድ ትራምፕ ድማ ምስ ክልቲኦም ፅቡቕ ዝምድና ስለ ዘለዎ ናብ ኤርትራ ገፁ ንክመፅእ ነቲ ዕድል ክጥቀመሉ ይኽእል እዩ ስለዚ ናይ ኣሜሪካ ምምፃእ ኩሉ ብዓይኒ ኣወንታን ፅቡቕን ውፅኢት ከምፅእ ዝኽእልን ገለ ጌርና ጥራይ ክንሪኦ ይንኽእልና ብከዝ ኣሜሪካ is ኣሜሪካ ነግራብ ሃገር ስለ ዝኾነ እውን ነገር ከምፅእ ከም ዝኽእል ንፈልጥ ኢና ስለዚ ጋይ ኩሉ እቲ ነገራት ኣስተብሂልና ክንሪኦሉን ከነስተውዕለሉን ዘለና ደረጃ ኢና ዘለና ኣካል ናቱ እውን ሓደ ኤርትራዊ ፅብቕቲ ነጥቢ ኣልዒሉ ነይሩ እንደ ሓንቲ ኣርእስቲ ላለንቀነት ትመላለስ ኤሪትሪያን ፖስት ዝብል ከምኡ ናቕፋ ፕረስ ናቕፋ ኤነርጂ ዝብሉ ክልቲኦም ኣውፅኦሞ ዝነበሩ ሜዲተራኒያን ኤንድ ሬድ ሲ ኤክስፕሎሬሽን ሳሚት ዝብል ብናቕፋ ኤነርጂ ዝበሃል ዝግበር ዘሎ ሓደ ኮንፈረንስ ሶሳይቲ ኦፍ ኤክስፕሎሬሽን ጂኦፊዚስትስ ማለት እዩ ኪኖት ስፒከር ዶክተር ዊልያም ቢል ብሮስወርት ዝበሃል ማለት እዩ ቺፍ ጂኦሎጂስት በዚ ኣብዛ ናቕፋ ኤነርጂ ትብል
ካምፓኒ ምስ ኤርትራውን ብቀረባ ትሰርሕ ካምፓንያ እዚያ ሬድ ሲ ኤክስፕሎሬሽን ድማ እያ ትብል ኣፕሪል ወርሒ 4 2026 ኣብዛ ወርሒ ሒዝናያ ዘለና 28 ክሳብ 30 ማለት እዩ ኣብ ሸርም ሼክ ኣብ ግብፂ ማለት እዩ this is very very important ስለምንታይ ከምኡ ንብል ኣለና እዚ ሓደ ካብቲ ኤርትራ ብዙሕ ግዜ ክደፋሉ ኣብዚ ቻነል ይዛረብ ነይረ ግን ሰዓቱን ግዜኡን በፂሑ ድማ እዚ ኮንፈረንስ ይግበር ኣሎ ግብፂ ምዃኑ እውን ስትራቴጂክ እዩ እንታይ እዩ ዝበሃል ዘሎ ኤርትራ ነዳዲ ኣለዋ ዶ ጋዝ ኣለዋ ዶ there is all this ብዙሕ ዓይነት ቲዮሪ ዘሎ ብዛዕባ ናይ ኤርትራ ነዳዲ ምናልባት ነዳዲ ለካ ደይብልካን ከተውፅኦ ትኽእል ዲኻ ኣይትኽእልን ነዳዲ ካብ ካልእ ፀጋታት ፍልይ ዝበለ ፖለቲካዊ ኣሜሪካ ድማ ኣብ ነዳዲ ዘለዋ ረኣያ ርኢና ኣለና ስለዚ ኤርትራን ኣሜሪካን ዲፕሎማሲ ናተን ክፍታሕ እንድሕር ኮይኑ ሓደ ናይ ኤነርጂ ዲፕሎማሲ ኣገዳሲ ክኸውን ይኽእል እዩ ዶናልድ ትራምፕ ካብ ኩሉ ቢዝነስ ዝርድኦ ናይ ነዳዲ እዩ ስለዚ ኤርትራ ዘለዋ ፀጋታት ክህልዋ there is a possibility ቅድሚ ሕጂ ብዙሕ ሂስትሪ ነይሩ ወይ ግን እንተወሓደ እውን ኤክስፕሎሬሽን ክግበረሉ ዝኽእል እቲ ቶፒክ ግን ክፉት ክኸውን ኣለዎ ዋላ ፈቲሾም የለን ክብሉ ዝኽእልሉ መንገዲ እውን ክኽፈት ኣለዎ ስለዚ እዚ ኮንፈረንስ እዚ ብግዱሳት ኤርትራውያን ናይ ኤርትራውን ናይ ኣሜሪካውን ትካል እዩ ምስ ኤርትራ ድማ ቅርበት ዘለዎም እዮም ኣይ ሆፕ መንግስቲ ኤርትራውን ተሳትፎ ናቱ ክዕዝዝ ኣብዚ ጉዳይ እዚ ብርግፅ ምሳቶም ርክብ ህሉ ኸውን እዩ ኣም ጀስት ኣብ ሶሻል ሚድያ ስለ ዝረኣኹዋ ዝዛረበኩም ዘለኹ ብዙሕ ስፔኩሌት ክገብር ኣይክእልኒ ግን ተስፋ ድማ ይህበኒ ከም ኤርትራዊ ኩሉ ፀጋታትና ክንምዝምዞ ክንክእል ኣለና ምክንያቱ እንታይ ኢለኩም ኣብ ካልእ ቪድዮ 3 ዓመት ተሪፈናና ዘለዋ ዶናልድ ትራምፕ ሕጂ እውን 3 ዓመት ገዲፈ ያነ 5 ወርሒ ተሪፈናና ዘለዋ ድሕሪ 5 ወርሒ ሚድ ተርምስ ክመፅእ እዩ ሚድ ተርምስ መን ክዕወት ኣይንፈልጥና እቲ ዘሎ ስታቲስቲክስ ግን ዴሞክራትስ ክዕወት እዮም ብካልእ ዘረባ ዶናልድ ትራምፕ ኣብዘን ዝመፅእ 5 ወርሒ ጥራይና ክንጥቀመሉ ዘለና ድሕሪኡ ስልጣን ክህልዎ ይኽእል እዩ ዴሞክራትስን ድሕሪ ተዓዊቶም ስታተስ ኮ እቲ ናይ ቀደም ክምለስ ይኽእል እዩ ናይ ኤርትራ ድማ ከም ንፈልጦ ባሉታ ንምጥቃና እውን ገለ ክገብሩ ይኽእሉ እዮም ኣይገብሩን እዮም ኢለ ተስፋ ኣለኒ ግን ብተስፋ ክትነብር ኣይትኽእልኒ ኢኻ ህልው ኩነታት ምሕዳር ናይ ዶናልድ ትራምፕ ፕራግማቲክ እዩ ስጉምቲ ክወስድ ዝኽእል እዩ ስለዚ ንዑ እንተተጠቂምናሉ ንዓና ዝበለፀ እዩ ስለዚ ኣይሆፕ ነዘን ተሪፈን ዘሎ 5 ወርሒ እዚ ኮንፈረንስ እውን ሕጂ ምዃኑ ኣይሆፕ ገለ ፕሮስፔክት ዘለዎም ኣብ ነቕፋ ኤነርጂ እውን ነይሩ ሶሪ ካብቲ ቀንዲ ከማና የንበልኩም ኣብዚ ተፃሒፉ ነይሩ እዩ እቲ ነቕፋ ኤነርጂ ድማ ምስ ኤርትራውያን ቀጣ ርክብ ዘለዎ እዩ ኤርትራዊ ኣቶ ኣሌክሳንደር እውን ኣብሎ ስለዚ ኣብ ቅድሚ ሕጂ እውን ኣምፅልኩም ነይረ ኣብ ነቕፋ ኤነርጂ ከይድኩም ዌብሳይት ናቶም ኣትኹም ሓበሬታ ካብ ክትወስድዎ ትኽእሉ እዮም ብዝሰፍሐ መልክዕ and this is very interesting ኣብ ግብፂ ምስ ምዃኑ ዓብ ልኡኽ ናይ ኤርትራ ኣብ ግብፂ ከይዱ ኣሎ ናይ ሆፕ ፓርት ኦፍ ዲስካሽን ክኸውን ይኽእል ክኸውን እዚ ስለዚ ኢንቨስተራት ክትዕምትዎ ኮይኖም ኮንፈረንስስ ክግበር ኣለዎ ብኡ ጌርካ ኢኻቶም ኢንቨስተርስን እቶም ቀዳማይ ደረጃ ናይቲ ኤክስፕሎሬሽን ክገብሩ ዝኽእሉ ድዮም ካልኦት ክኢላታት ክሳተፍዎ ዝኽእሉ ስለዚ ኤርትራ እዚ ክግበር ምኻሉ ከም ዓብ ነገር እዩ ዝርዮ ከም ብተስፋ ኢና ንሪኦ ካብ ሎሚ ንፅባሕ ክካየድ ዝኽእል ወይ ክውዳእ ዝኽእል ይብለኩም ኣለኹም but this is a very interesting segment a very interesting development ኣነ ድማ ተስፋ ኣለኒ ገለ ነገር ካብዚ እውን ክመፅእ now ነዚ ድሕሪ ምባልና again እቲ ቻይናን ኣሜሪካን ዝገብርዎ ዘሎ ኮምፒቲሽን ኣቃሊልና ክንሪኦ ንኽእል ኢና ኤርትራ ድማ ዘለዋ ፀጋታትን ዘለዋ ስትራቴጂካዊ ቦታን ከምኡ ድማ ብዙሕ ማዕድናት ስለ ዘለዋ ንኩሉ ምስ ቻይና ጥራይ ምንብርካኽ ዝበሃል የለን ምስ ግብፂ ጥራይ ምፅጋዕ ዝበሃል የለን ምስ ዑድያ የለን ንኩሉ ምስ ኩላቶም ከተጋጭዎም ኣለካ ካናዳ ይመፅእ ኣሎ ዝምድና ክዕሪ ደሊ የብላ ኣሎ ዩሮፒያን ዩኒዮን እግሪ ክእቱ ይፍትን ኣሎ all of them سعودية بعبيو لوخ ناي سعودية أبز قربانة إيرتراك خيد مخانو يزنقر زلو منيستر قديات وصاين كالوت delegation زلو نبي إيرتراك أتو كم زغل قال حبريتات انتطار يلغو and more likely كقبر زغل كوين يسمعني and then مسقبس زقبر زلو بزوح ديلات ما نريون سمعون زلنا ناس لزي إيرترا diplomatically is moving pretty fast وتصيت ناتون نافتك بارة استلوته قداي كن ردما ناي وترو تمنيتنا بحقنانيو أم بحفشاقن إيرترا تقسقس كم زلان تسقون كم زلان مرأيين مجنزابن كابو زتعم نجار يلن نزي سناي نجار دما نبتي مفتم تومتيو إيرترا تعوتلو نجار كنريالو ولا ونابزن تريقمو بعدين يكون يركبتي دكتور فوريسوس ومبوست كيرونيرو روزيس السامر نايتي زي سمام عوزلو إنرجي سولار يكون تي رينيوبل إنرجي جن أبزي لهم زلوجن جل كابتن كي فوكس اللواميوم رجس جبسي أبتي سولار إنرجي تمكرون تلهم it can help us جن why not ندار نتلنا كفتشن كمرمر عندما دليتنايو. أوكي إذا تحديو نبي تبيع نبلس جنا نملس.
በራያ አካባቢ ከባድ ውጊያ ተቀስቅሷል። ከዚህ በፊት እንደተለመደው መልሶ ማጥቃት የግማሽ ቀን ወይንም የሰዓታት ልዩነት ብቻ የተጠናቀቀ ውጊያ አይደለም። ከሌሊቱ ጀምሮ አሁንም በውጊያ ላይ ናቸው። በጣም በርካታ ቦታዎችን ያካለለ ከፍተኛ ውጊያ እየተደረገ ነው። የአገዛ ብልጽግና ድማ ከም ትሪእዎ ዘለኹም ንሕና ናብ ጽቡቕ ንኸይድ ብልጽግና ድማ መመሊሱ ይኸፎ ከቢድ ዝኾነ ኩናት ይካየድ ከም ዘሎ ፋኖ ድማ እስራኤል ንቅድሚት ግስግስኦም ዘለውን ወላቲ ኩናት ዓውደ ኩናት ክትሪኦ ከለኻ ከቢድ ኩናት እዩ እቲ መንእሰይ ኣዝዮም ንኣሽትዮም ከም ትሪእዎም ዘለኹም ክሳዕ ክንዱ ኮማንድ ኤንድ ኮንትሮል ዓብ መርሕነትን ብዙሕን ዘለዎም ኣይኮኑን ተመክሮ እናሃነፁ ዝገዝኸዱ ዘለዉ ብወኖም ዝቃለሱ ዘለዉ እዮም ስለዚ ጎኒ ጎኒ እቲ ዝግበር ዘሎ ድማ ናይ ፋን ናይ ቴዲ ኣፍሮ ደርፊ ድማ ነቲ ዘሎ ቃልሲ መሊሳ ሓዊ ላምባ ቀስቂሳትሉ ላይ ዝበሃል ዘሎ ኣብይ ኣሕመድ ድማ ቁሪ ከሎ መሬት ረሃፅ ንረሃፅ ጌራቶላ ምክንያቱ ዝገብሮ ዘሎ ኣካይዳ ብፍላይ ሓንቲ ካብተን ደርፍታቱ ነዛ ቪድዮ ጥራይ እናገበርኩ ከለኹ እንታይ ይርኢ ኣለኹ መሲልኩም ኣብ ውሽጢ 24 ሰዓት that channel is breaking all sorts of records እዮም ዝብሉ ዘለዉ እታ ኣልበም ማለት እዩ ኣነ ብደርፍታት ናይ ኢትዮጵያ ይኹን ናይ ኣፍሪካ ኩሉ ክብለኩም ኣይክእልን ግን ናይ ኢትዮጵያ ከምዚ ደረጃ ዝረአ ኮይኑ ይስማዕኒ ነበረ ኣብ ሓደ መዓልቲ 5 ሚልዮን ይብል ኣሎ ሓደ ደርፊ ጥራይ ኮነ ትኻልእ ከባቢ 6 ደርፍታት ኣብዚ ቅድሚት ትሪእየን ዘለኹ ጥራይ ልዕሊ ሚልዮን ቪውስ ኣለወን ኣብ ሓደ መዓልቲ እዚ ናይ ኩለን ኣክቹሊ ኦልሞስት ኩለንተን ኣብቲ ቻነል ትሪእየን ዘለኹ ልዕሊ ሚልዮን ቪውስ በፂሐን ኣለዋ ሶ this is just insane ኢትዮጵያውያን ድማ ይነግርዎ ኣለዉ ኣብይ ኣሕመድ ኣኺልካ ይብልዎ ኣሎ ኣብይ ኣሕመድ ግን ኦልሬዲ ቴዲ ኣፍሮ ከም ቁሪ ዘፍርሆ ሰብ ምዃኑ ኣብዚ ተዛሪቡ ነይሩ እዩ አርቲስት አክቲቪስት መሆን ካማረው የአርቲስትነት ካባና ክብር እየወደቀ መሆኑን ማወቅ አለበት። አርቲስት ይገርማቸዋል። በጣም ምርጥ አርቲስቶች ሳይቸግራቸው አርቲስትን አክቲቪስትን ታይፍልል ያለው ኣብይ ኣሕመድ ፍልስፍና እንዲድፈቱ አርቲስት by whatever nature activist እዩ ንምክንያቱ ሓደ ኣርት እንታይ ክገብር ኣክቲቪዝም ሓደ ነገር ሓደ ኮዝ ሓደ ዕላማ ደትሪ ሰባት ኣብ እንታይ የለው ነቲ ኩነታቶም ሪኢኻ ድማ ትደርፍ ስለዚ ሓደ ኣርቲስት ሮቦት ተዘይኮይኑሲ ኣክቲቪስት ናይ ገለ ነገር ክኸውን ይግደድ እዩ ሰብ ስለ ዝኾነ እዚ እጅ ዘለዎ ናይ ኢትዮጵያ ስቃይን ሞትን ውግን ዕግርግርን ድማ ነዚ ሸለል ኢሉ ክኸይድ ፍቅሪ ጥራይ ዝብል ደራፋይ ድማ ጉሒላ ጥራይ ኢኻ ትብሎ እምበር ከምዚ ዓይነት ሽግር መከራን ተሪኢኻ ክትዛረብ ተዛረብ እዩ ዝብለካ ከም ቴዲ ኣፍሮ ዝኣመሰለ ድማ ይዛረብ እዚ ናይ ቀደም እዩ ስለዚ ንቴዲ ኣፍሮ ኣይፈትዎን እዩ ነይሩ እዮም ዝብሉ ነቶም ኩሎም ኣርቲስት ተዓዲሙ ከለውን ኣይተዓደመሉ ነይሩ መስለኒ እዚ ኩሉ ናይ ኮሪዶር ልምዓታት እውን ኣይመፅኦ ነይሩ እዚኣ ናይ ቀደም እያ ሕጂ ድማ ሓንቲ ለንቀነኻ ድሕርታ ካሴት ከዓ ተዛሪብሎ እቲ ኣልበም ምስ ወፀት ድማ ተሰሚዓቶ ስለዘላ ስቕካ ስለዘይክእል ተዛሪብሎ አይነት ጩኸት እንዳይናወጥ በደም መሰረት ያቆምነው ስለሆነ በብዙም አይነት ነው የብልጽግና የምትወዱ ሰው የጀመርነው የብልጽግና ጉዞ በየትኛውም አይነት ጩኸት እንዳይናወጥ በደም መሰረት ያቆምነው ስለሆነ በብዙ ውጣውረድ በብዙ ስቃይ በብዙ ችግር ያለፈ ስለሆነ አሁን ትናንሽ እዚህ ከተከልናቸው ፋርሞች የአንዱን ያክል ንፋስ የማያንቀሳቅሱ አጀንዳዎች የሚያውኩን ሰዎች አይደለንም። ኣብይ ኣሕመድ ናይ ቴዲ ኣፍሮ ፀቕጢ ከቢድዎ ከም ዘሎ በዓሉ ስቕታውን መልሲ እንድዩ ግን ዓሻኻ ስለ ዝኾነ ልቦና እውን ፀገም ስለ ዘሎ መሊሱ ኣድቨርታይዝመንት ክገብረሉ እዩ ዝንገር ዘሎ ዓበይቲ ዕላማታት ሒዝና ለይትን መዓልትን ብደም ሒልና ንሰርሕ ስለ ዘለና ንኣሽቱ ኣጀንዳታት ንእሽተይ ዕላማ ዘለዎም ካብቲ መስመርና የውፅኡናን እዮም ዝብሉ ዘለዉ ካልኦት ድማ እቲ ናይ ቀደም ዓብዪ ስነ ጥበበኛ ናይ ኦሮሞ ዝነበረ ሃጫሉ ሁዴሳ ዝብልዎ ዝቐተሎ ቴዲ ኣፍሮ የጥሕንካ ዝብሉ ድማ ሰሚዐ ኣለኹ ብሓፈሻ ረሃፅ ንረሃፅ እትያትሉ ከም ዘላ እዮም ዝነግሩ ዘለዉ ሚድያ ካስርሑ ስለ ዘይገድፍካ ነታ ነገር ከዓ ዘንበድብድዋኻ በዚሖም አንተ ካክ ልንገር ቴዲ አፍሮን ከብልጽግና በላይ ህዝቡ ይወደዋል። በቃ ከተም ከብልጽግና መሪ በላይ ቴዲ አፍሮ ብዙ ሰው ይወደዋል፣ ብዙ ሰው ይከተለዋል። 4 ነጥብ። ወንበር ላይ መቀመጥ ብቻ ትልቅ ሰው አያደርግም። ወንበር ስላለ የወንበር ጉዳይ ደሳ ወንበር ላይ ሳይቀመጡ የነገሱ ሰዎች አሉ።
በሰው ልብ ውስጥ የነገሰው እውነቴን ነው የምናገረው በኢትዮጵያ በአርት ደረጃ እየደበረ ማውን ደግፈው ፕሮሞት ሊያረጉት የመጡ ከብዛ ትሪዋ ዘለኹም ያታ ጉዳይ ቃልቃልያት ያትሎም ዘላ ዛ አጀንዳ ዚያ በቀሊሎት ሞት አይኮነትን ንስኻብ ኩርሳት ይክትሉ ትኽእል ኢኻ ትህድግ ናብ ልብሰብ ይሰፈሩ ስለዚ ልብሰብ ዝሰፈረ ሰብ ድማ ከተውፅኦ ይትኽእልኒ ኢኻ ሶሪ ብልፅግና መራሒኹምን ኣይትከኣለኩም ነዛ ጉዳይ እዚያ ካብ ሕጂ መዋፅኦኹም ድለዩ መህደሚኹም ድለዩ መእተዊኹም ድለዩ ይበሃሉ ኣለዉ ኣይተዋሕጠትሎምን ኣለዋ ከም ትሪዎም ዘለኹም ኩሎም ቶም ንቴዲ ዝስከሙ ዘለዉ ካልእ ኣጀንዳ ስለ ዘለዎም እዮም ቀደማ ይድግፍዎን እዮም ነይሮም ኩላቶም ኣብ ጎኑ ጠጠው ኢሎም ንሃልካ ኩላ ንኤርትራ ድማ ረእይዎ ናይ ፕሬዚደንት ናይ ኤርትራ ምስ ይሕውስዎ ኣለዉ ናይ ትግራይ ይሕውስዎ ኣለዉ እዚኦም ሰባት እዚኣቶም ኢልዎም ይጀዋር ጸላእቶም ባዕሎም ዝፈጥሩ እዮም ሓድነት ናይ ጸላእቶም ብሓደ ጽምዶሲ ባዕሎም ዝሰርሕዎ እዮም ኢልዎም በተደጋጋሚ ኤርትራ ምስ ቴዲ ኣፍሮ ዘራኽብ የብላን ፕሬዚደንት ኢሳያስ ድማ ኣይነ ሙዚቃ ሰምዒ ኣይሰምዑን ኣይፈልጥን እየ but they are just making all these friendships በምሓራ በኤርትራ በትግራይ ኩሉ ብሓደ ኮይኑ አንጻር ኣቢ ከም ዝኾነ እዮም ዝነግሩ ዘለዉ thank you you just creating our unity ነቲ ዩኒቲ ዝድለ ዘሎ ባዕልካትኩም ትሰርሕዎ ኣለኹም እዮም ዝብልዎም ዘለዉ ንቐፅል ኣጀንዳታት ብዙሕ ስለ ዘሎ ንሽተይ ትንክፍ ከነብለይና ብፍላይ እቲ ናይ ኣምሓራ ሚድያ ድማ ሓቆም እዮም ውይ ዘብሎም ዘሎ certainly بعمقت يصرحوا له سلازلو اتا ألبوم دما نتن احنا ندليون عمتات أجندة بتخكل تسرح كوينا رخيبنا يقولوا له رجيم زين بس إنكم بترجعوا ميمة على برا إنكم عندنا أقرنو نقدي كذا مكاكل علم አመሰግናለሁ ደስ የሚል ጊዜ ነው እንግዲህ ቴዲ አሰባስቦናል ሙዚቃውን በተመለከተ እንግዲህ ቴዲ ይሄ ስድስተኛ አልበሙ ይመስለኛል እስካሁን በርካታ ስራዎችን የሰራ በአልበሞች ብቻ ሳይሆን በነጠላ ዜማዎችም ጭምር ሲያስደምመን የተለየ ነው ብዬ ኢትዮጵያ አደጋ የገባችበት ኢትዮጵያዊ ማንነት ነው በሚያሰጋ ሁኔታ አደጋ ኢትዮጵያዊነት ወር ከምዚያ ትሪዋ ዘለኹም ተኣኪቦም እንታይ ይብሉ እዛ ካሴት እዚኣ ሓንቲ ካብቲ ዝበልዋ ኢሞሽናል ሪዞናንስ ምስቲ ህዝቢ ዘለዎ ስምዒትን ስቃይን ኤግዛክትሊ ነቲ ቋንቋ ነቲ ናይ ህዝቢ ስምዒት ኣንቢቡ ንዕኡ ብዜማ መልክዕ ገይሩ ብግጥሚ ገይሩ ስለ ዘውፅኦም ናይ ብሓቂ ነቲ ሰብ መሳይ ዝበሎ ንኣብነት እዩ ነዚያ ደርፊ ክሰምዕ ከለኹ በቲ ሓደ ንብዓት ይመፀካ በቲ ድማ ሓጎስ ይስማዓካ ነቲ ሽግር ናይቲ ህዝቢ ርእዩ ብዝበለፀ ቃላት ፊሎዞፊካል ቃላት ተተኪሙ ስለ ዝገለፆ ናይ ብሓቂ ኣገዳሲት ኣልበም እያ ኢልዋ ከምኡ ድማ ሪስፖንስ ቱ ፖለቲካል ክራይሲስ ነቲ ዘሎ ስቃይን ሽግርን ነቲ ፖለቲካዊ ቀውሲ ርእዩ ትክክል ንዑ ኣድረስ ክገብር ዝኽእል ተዓሚቱ ክሓልፎ ነቲ ብልፅግና ከጣቅዓሉ ዘይኮነ ነቲ ጉዳይ ንህዝቢ ኢትዮጵያ ሓድነት ብዝፈጥር መንገዲ ከም ዘየመሉን ሃገራውነት ሓንቲ ዘረባ ነይራ ንሓንቲ ካሴት ናቱ እነዚኣ እያ መስለኒ እውን ጌጋ ይኽላለይ ኣብዚያ ስታይ ኢሎም ገሊፆም ነይሮም መስለኩም እዚኣ ከረየኩም ኣብዚያሲ ሓደ ፅቡቅ ተሳመረ ሰዲድለይ ነይሩ እንታይ ኢልዋ እስከ እታ ካሴት እታ ደርፊሲ ሃገራዊ ኮይንካስ ንሃገርካስ ቁዘማ ናይ ሃገር ኮይና እያ ተሰሪሓ እታ ካሴት እዮም ዝብሉ ዘሎ ብፍላይ ገለገለ ደርፍታት ኣዘ ኮሌክቲቭ እቲ ህዝቢሲ ነቲ ዘለዎ ናይ ሃገሩ ኢትዮጵያ ዘላቶ ደረጃ ክሓዝነላ ከስቆርቁረላ ትገብር ካሴት እያ ኢሉ ከምኡ ድማ እቲ ሓድነት ናይቲ ህዝቢ ክሳብ ክንደይቲ ምምቕቃልን ንሓደ ኣንጻር ሓትሕትካ ብከይድካ ምቅትታልን እቲ ሃገር ትኾኖ ዘላ ኩነታት ምስቲ ዘሎ ምስቲ ታሪካዊ ኩርዓት ናይቲ ሃገር ዘለዎም ናይ ኣክሱም ዶ ናይ ላሊበላ ዶ እናበለ ይጠቅስ ዘሎ ሽግርን ኩንነት ናቶምን እቲ ታሪኮምን ዘይቃዶ ብምዃኑ ከምኡውን ነቲ ዘሎ ፖለቲካዊ ኩነታት ይነቕፈዩ እቲ ስቃይን ምዝን ምፍንቃልን ናይ ዜጋታት ድማ ከም ኖርማል ክረአ ከም ዘይብሉ ይነግር ነቲ ህዝቢ እታ ግጥሚ ድማ ነቲ ህዝቢ ካብቲ ካሴት ብምሉእ ፀሚቆም ዝገበርዋ እያ እንታይ ፀገምናትና እንታይ ይብል ኣሎ ሪፍሌክትስ ኦን ዌር ዘ ኔሽን ሃዝ ጋን ሮንግ እንታይ ፀገም ከም ዘጋጠማ ኢትዮጵያ ክንደምንታይ ዋጋ ድማ የኽፍላ ከም ዘሎ እናበለ ይዛረብ ኣብ መወዳእታ እውን ከም ሓደ ሃገራዊ ኮይንካሲ ንሃገርካ ዘለካ ፍቅሪ ከምኡ ድማ እታ ሃገር ወሪዳቶ ዘላ ብኸመይ መንገዲ ክትሓዝንን ክትቁዝምን ከም ዝገብረካ ንኢትዮጵያውያን ልክዕ ነቲ ብፍላይ ነቲ ደቂሱ ዘሎ ሰብ እዮም ዝብሉ ነቲ ሳይለንት ማጆሪቲ ትቕስቅስ እያ እታ ፖለቲካ ዘሎ ኦልሬዲ ትርዳኣሉ ኮይና ነቲ ደቂሱ ዘሎ ህዝቢ ግን ስቃዩ ርእዩ ነቲ ኩነታት ኣብቲ ቃልሲ ክሕወስን ነቲ ዘሎ ፀገም ኣብ ምፍታሕ ኢዱ ክወስ ከብልን እዮም ዝነግሩ ዘሎ ብፍላይ ብወታደራት ናይ ፋኖ ድማ ከም ሓደ ዓባይ ነዳዲት ኮይና እያ ተገልግሎም ዘላ እዩ ዝበሃል ዘሎ ብብዙሕ ደረፍቲ
ببزح السراويت باكسس كله قال ريالله سلازي نتوم فانو نزا بانديرو حيزو نزا بانديرا ون يدر فلا سلازو نزا نفانو then Ethiopian are really بلصقنا is really pissed بحكي تزفرهو نسو حزب سلا دفرهو ملعلنا حزب خيجبر عب فرهلو كم تتفلطوا دما بعل ردا بعل جيتا بعل جوار دما بيلا جرم ينبدبدوا له وسرهم سلازغونه የቴዲን ዘፈን የሚወዱትም የማይወዱትም ያዳምጡታል። ይሄን ዘፈን አቂጋቱ ልስን እኔ ራሱ የማዳምጠው ቋንቋው የማይችለው አስተርጎ ነው የሚያዳምጠው። አሁን ራሳቸው ላይ የተቆሱት እያልከኝ ነው። አሁን ዝዋ ከአክሱም እስከ ሞያሌ እስከ ደወሌ ምንድነው መንግስትን እንዲያስበረገገው የሚለውን it has made it the most awaited album of the year. عشا بلصقنا ابني بلالو نزي تزعبي ادفرتايزمنت يوم غيروم لي بلالو ኋላ ዘራርባ ولا تم تقري امحرኛ دو يسمعوا اورومدو قالو حزبي انتاي زبل زلو ترجملي انتاي نز منግስት ልቡጥ ፊሉ ዘሎ ደርፍስ እንታይ ስለዝበለ ይተዳፍሮ ድለዩ ላይ ታደርፊ ድለዩ ላይ ታካሰታ ተባለ ናይ بحقنا ታደርፊ ተዓበየ ፐብሊሲቲ ادفرتايزمنت غيروم ላይ ዝብሉ ዘሎ ኦኬ እዚት ናይ ኢትዮጵያ ኣብ ትግራይ ዘሎ ድራማ ድማ ንስከር and there is a big one and then this ታደሰ ወረደ ለምን ጀነራል ታደሰ አንተ ወጣው ሸየ ቀራም ከደቀ ይዶ ከምዚ ዶን ታይዶ ሜዳ ይውል ነይሮ አው ምስ ብልጽግና ቢዘራሩ እና በጀት ምጽና ይወላየም በጀት ከምዚ የምጽና እንፈልጥና መድሓይት ከምዚ የምጽና እንፈልጥና ንመምህራና ቀለብ ከምዚ የምጽና እንፈልጥና ሓኻይምና ኣብ ዘመነ ጀነራል ታደሰ መድሓይት ከምዚ ይረኹ እንፈልጥና ኣብ ዘመነ ጀነራል ታደሰ በጀት ይኮነን ተፈናቀልት ከምዘ ይመለሱ ግዛትና ከምዘ ይመለስ ንፈልጥና ወሪድ እንዲሁ ነዋር ከተማ መቀለ እዩ ጀነራል ታደሰ ወሪድ ከዓ ኻይሎም እዮም ተነጊረ ብሱ ብጉልበት እዩ ኣይወረድኩን ዝብል ዘሎ ምንም ዘመሓድሮ ነገር እውን የብሉ ነዋር ከተማ መቀለ እዩ ከማይ ማለት እዩ ነበር ፕሬዚደንት እዩ ኣይለቀቕ እንተኢሉ ከዓ ብእዝኑ ይወርድ ብእዝኑ ተታሒዝካ ይወርድ ከመይ ዝለቀቕ ከምኡ እኮ እዩ መሳለ ተቐሚጡልን ድሕታ መሳለ ይጥቀመላ እንተኢሉ ታዝደብ ካላ መሳለ ለብዚኣ እንያ መውረዲት ካውን ያ እንድሕር ተባሂሉ ወረድ ይለመለው ሓቀይ ኣይወረድ እንድሕር ኢሉ ጽቡቕ ብእዝን ሓይስካ ምውራድ ምክንያቱ ብእዝን ንሓዘ ማህተም እንጥሉ ብእዝን ንሓዘ ክንደይ ሰብ በቲኒ እዩ ካብቶም ቅድሚ ሕዝ ፕሬዚዳንት ሌተናል ጀነራል ታደሰ ወረደ ናይ ባዕሉ ክፋለ ጉጅለ ሕወሓትን ኣመራርሓ ሰራዊትና ወሃሂዱ ምንቅስቃስ ይገበር ከም ዘሎ ሓበሬታታት ይወፅሉ ካብ ወታደራዊ ኣዘሲ ሌተናል ጀነራል ፍስሓ ማንጁስ ሜጀር ጀነራል ዮሐንስ ወልደ ጊዮርጊስ መዲድ ሜጀር ጀነራል ማሾ በየነ ሜጀር ጀነራል ገብረ ደላም ኮሎኔል ተወልደ ዕንበብ ከም ዝኾኑን ካብ ፖለቲካ መሪሕነት ድማ ኣይተ ኣለም ገብረ ዋህድ ኢሳያስ اوكي سوري كم زاتري وازلهم قداينا ايثيوبيا قداينا تግራይ ፍላይ ዝታደሰ ወረደ ዝብልዎ ኣከቢት ሓደጋ ነታ ትግራይ መቂልዋ ከም ዘሎ ይዝነግር ዘሎ ሓድሽ ክፋል ናይ ህወሓት መስሪቱ ከም ዘሎ ንሱ ክንገር ከሎ ብኻሊ ድማ በኽሱም ዲዩ ኣላብከለ እቲ ህወሓት ድማ ኦሪጂናል ህወሓት ማለት እዩ ኣገዳሲ ኣኼባ ገይሩ ንታደሰ ወረደ ኣልይዎ ብደብረፅን ብዶክተር ደብረፅን ክትቆ ይደሊ ከም ዘሎ ዝገልጽ ሓበሬታ እውን ኣሎ ስለዚ ክሳብ ቨሪፋይድ ዝኸውን ሓበሬታ ንኩሉ ከም ዘሎ ኢና ክነቕርበልኩም ንኽእል there is a big political chaos ዕግርግር ከም ዘሎ እዩ ዝንገር ዘሎ ስለዚ እዚ ናበይ ገፁ ክኸይድ እዩ ንግዜ ክንገድፎ ኢና عتميازيا كلتش ناصر شمونتن عام تمرد جميرو دما سروع عاقبو زكايد زلو ماخلاي كوميتي حوحات تيزلو أسلالفا كساب حزيم بنتصر الكوا انت زي تفلته أولات قجلة دكتور ربرجان زخونوم أولات فتصامي تسرحن عزز تسراويت كن نفس وكف أول ماخلاي كوميتي بممغقال ناي مامانن كساب مفرح زبات صح ناي قوس كواس سرحتي يكايدو خمزلو تفليتهم اوكي زيا تاريخ ما زلهم يا تا نيكست كاريكم دلي زلو دما تي دمص ناي حزب اثيوبيا حزب تግራይ بفلاي نزي حج زلو كنتات ساكندي بوليتيكالي ديفيجن مقال تفطيرو خم زلو تناي تادسه ورده غزيوم محدر ያው ሓምስተ ባይሉ ሓሚሱን ወዓሉት ሓሚሱ ኸይዱ ማለት ቀሊል ይኮነ ዓብይ ዋጋ ይኽፍልና ካልናይት ተሓሚሱ ድሕር ታደሰ ወረደ ምምጻውን ግዜያዊ ምሕዳሩን አካል ናይት ተሓሚሱ ድሕር ታደሰ ወረደ ምምጻውን ምንም ህዝብ ትግራይ ታይትሩ ሓንቲ መዓልቲ ብዛዕባ ህዝብ ትግራይ ኣብ አዲስ አበባ ኸይዱ
ስርር ይሉ ሕማም መከራን ስቃይን ህዝቢ ትግራይ ክቃለ ስር ይፈልጥ ሰምዒ እውን ይፈልጥ እንድሕር ዘይቃለሰልካ መንግስትኻ እኮ እዩ ዝቃለሰልካ እቲ ብካርድ ዝመረፅካዮ ሓደራ ዝሃብካዮ እዚ እኮ መንግስትኻ ይኮነን ሶም ፌደራል መንግስት ዝገብር ብጣዕሚ እንደዚ ኣትኮን ስልጣን ይብሉን ከምዛ ትሪእዎ ዘለኹም ታደሰ ወረደ ናይ ብሓቂ ተሓኻኸ ይመስል ሓንቲ ግን ደስ በለትኒ በዚያ ጌርና ክንውዳኣ ምሕዝነት በሪኺ እዩ ፅምዶ በሪኺ እዩ ካብዚ እንድሓር ናይ ትግራይ ጉዳይ ዝበሃል የለን ናይ ትግራይ ጉዳይ ንኤርትራ ይምልከታ እዩ ንኣምሓራ ይምልከታ እዩ ናይ ኣምሓራ ጉዳይ ንትግራይ ይምልከታ እዩ ንኤርትራ ይምልከታ እዩ ናይ ኤርትራ ጉዳይ እውን ንኩላትና ይምልከተና እዩ ህልውናና ብሓባር እዩ ካብዚ ሓሊፉ እውን ህልውና ህዝቢ ሱዳን ህልውና ህዝቢ ኦሮምያ ህዝቢ ዓፋር ካልኦት ህዝብታትን ናተኣሳሰረ እዩ ዝኸይድ ዘሎ ብልፅግና ከም ፃዕዳ ሽጉርቲ ክንቀል ኢትዮጵያውያን ምስ ናይ ዞባ ሓይልታት ክዳና መነ ፖለቲካል ማቹሪቲ ኣብ ትግራይ ክረአ ዘለዎ ብስለት ወይ ከዓ እቲ ፖለቲካ ናብ ሓደ ኣገዳስን ነጥቢ ደይቦ ከም ዘሎ ኢና ንርኢ ዘለና እዚ ድማ ሓቋፊ ፖለቲካ ኣነ በይነይ ነቲ ሓደ ጥፍየ ደይኮነስ ተሓዋቒፍካ ክትነብረሉ ትኽእል ፖለቲካ ክዳና መነ is becoming a very prominent voice ኣገዳሲ ድምፂ ኣብቲ ፖለቲካ ናይ ትግራይ ብፍላይ ድማ ኣብቲ ዞባ ሰላምን ርግኣትን ንክህሉ ትፅምዶ እውን ናብ ኩሉ ምስ ኤርትራ ጥራይ ደይኮነ ምስቶም ካልኦት ህዝብታት እውን ብሓደ ተኸባቢርካ ናይ ምንባር መንፈስ ኣብ መወዳእታ ሓተላ ከስማዓኩም እየ ምክንያቱ ከይተበላሸው ከለኹን ሰምዓ ስለ ዘለና ልባችን ትሁት መሆን አለበት ዎች ከዚህ ሁሉ ችግር ነፃ መውጣት ከፈለግን ማድረግ ያለብን ነገር አለ በትግርኛ በአማርኛ ነው ዛሬ መልእክት የማስተላልፈው መጀመሪያው ልባችን ትሁት መሆን አለበት ኤርትራውያኖች ትዕቢት አለበት ይሄ የተገለጠ ኃጢአታችን ነው በዚህ ሁሉ መከራ ኤርትራውያን ዕቡያት ተቐንዲ ፀገምና ኤርትራውያን ትዕቢት ከም ዝኾነን ብሰንኪ ትዕቢት ኩሉ ትስግርና ዝወድቕ ዘሎ እናበለ በአምሓርኛ ንኢትዮጵያውያን የረድኦም ኣሎ ሕጂ እቶም ኤርትራውያን ድዮም በአምሓርኛ ሰሚዖም ነቲ መልእኽቲ ናቱ ክርድኡሉ ወይስ ናይ ኤርትራውያን ምስጢር ይነግረኩም ኣለኹ ኢሎም ገለ ላይ ክገብርሉ ስለ ዘለዉ እዩ ኣነ ከምዚ ዓይነት በትክር እየ ይፈልጥን እየ ብልፅግና መይቱ ህዝቢ ፈንፊንዎ ንዘሎ እንታይ ኢሉ እስከ ፅሒፉ ምስ ተፈፀመ ዘክሩኒ ሰንድዎ ጎይታ ሽግር ናይ ኤርትራውያን ብኣብዪ ኣሕመድ እዩ ክፈትሖ ተደሊኹም ፅረፉኒ ርገሙኒ ኣይግድሰንን እዩ ዝረኣኽዎ ስለ ዘሎ ርግፀኛ ኮይነ ይዛረብ ኣለኹ እንታይ እናንፀርፈካ ስኸዳ ምሕረት የውርደልካ ጥራይና ንብለካ ዝኾነ ከም ትሪእዎ ዘለኹም እታ ፖለቲካ ብፃድቃን ጌራ ብኣዲስ ኣበባ ትኸይድ ዝነበረት ናበይ ገፃ ከይዳ ናበይ ከም ፀረየት ኢና ንርኢ ዘለና ኣፍትሓላ ጥራይና ንብለኩም ብልፅግና ኣብዪ ኣሕመድ ንባዕሉ ኣይኮነን ብወታደራት ብቴዳ ኣፍሮ ክርህፅ ወላ ኣሎ ኣብ ከምዚያ ጉዳይ ኬትካ ንኢትዮጵያውያን ክትእምን ኢሉ ዝገብሮ ዘሎ ግን ናይ ብሓቂ ዘሕፍርን ዘዋርድን እዩ በዓል እዚኦም ድማ ከምታ ዝበልክኹም ናቕፋ ፕረስ ከዳኽሙን ጎምሸትን ኮለል ዝብሉ ዘሎ ስለምንታይ የዳኽምዎ ከም ዘለዎ ድማ ክበርሃልኩም ክኽእል ኣለዎ ኣብዪ ኣሕመድ ንኤርትራ ክጥርንፍ ዝደሊ ዘሎ ንዑ ኣጆኻ እዮም ዝብልዎ ዘሎ ዳትስ ዋይ ድማ ከም በዓል ንኤርትራ ኣማእኪሎም ንዝሰርሑ ዝቃልስዎምን ከዳኽምዎም ዝፍትኑ ዘለዉ ክትሪኦም ከለኻ ሓራሓረ ክንደይ ፖስትና ትርዮ ስለ ዘሎ በዓል ዝገብርዎ የብሎምን ግን ጀነራሊ ብድሕሪ መጋረጃ ኣፍ ናይ ካልኦት ዓሻስ በትሪ ለባም ስለ ዝብልዎ ከምኡ ኮይኑ እዩ ዘሎ ግን ብሓቂ ዝሕዝን ኩነታት ኢና ንርኢ ዘለና ኤኒዌይ ኣብ መወዳእታ ከም ወትሩ ንገብሮ ዘለና ፅቡቕ ነገር ንዓድና ንህዝብና ክመፀና ንደሊ ናይ ሎማ ርሳብ ዝኹድየ ላይክ ምግባር ሼር ምግባር ርእቶኹምን ሓሳብኩምን ግደፍ እናበልና ምዝያ ደርፊ ክንገትፈልኩም سلام